ፕራዴ ሳካ ባራባያ። ኢ ማካ ዞፍራዴ ኮ ዣላባ ሳታ ኤሌቤ ክራዳ ሪቫ ካታ ራካቶሴ ሬኔ ዛና ሳንቶ ፍራኔ ኮዛ ላባ ጂቫዳዬ ኮዛ ሪፓ ዳዳሞ ሳንታላባይ ኤሌ ኮንትሮዴ ሲፓር ጋዶሳ። ኣብ ዘለኹሞ ስፍራ ነፍሲ ወከፍኩም ኣእዳውኩም ኣልዒልኩም ንጎይታ ክብሪ እንዳሃብኩም ጸልዩ። ሃሌሉያ። ሌፕሬ ጂቫዲያ ሶቶክሎስ ኤርኬቬዲያ ማንቶ ፕራህዴ ኮሳ ሌቤ ጂቫዳ ሴብራኔ ኮዛ ላባዳያ ብሬኔ ኮቫዴ ኔሜንቴ ኤሌቦሳታ ሬኬንደ ሌቦሳ ካታያ ባራጎ ፍሬኔ ኮዛ ዢላቫዴ ማጋዳ ዛያ ባትሬ ዲቫ ሃሎ ፍራኔ ኮዛ አላፕራዴ ኮዛ ዴሌቬ ጂና ማዛያ ፕሬኔ ኮዛ ላባያ ሪቫ ጋዳያ ዴሌቦ ሳዳጋ ኤሌቦሽ ኪዳ ላባያ። ባርኹ። ኣብ ዘለኹሞ ስፍራ ኾንኩም፣ ኣብ ዘለኹሞ ስፍራ ኾንኩም ንጎይታ ክብሪ ምጽኡ። ኣብ ዘለኹሞ ስፍራ ኾንኩም ንእግዚኣብሔር ባርኽዎ። ንስኻ ብሩኽ ኢኻ እግዚኣብሔር በልዎ። እስኻ ቅዱስ ኢኻ እግዚኣብሔር በልዎ። ኣብ ዘለኹሞ ስፍራ ንእግዚኣብሔር ክብሪ ምጽሉ። ሃሌሉያ። ሪማ ሃዳጎዛ። ብኣፍኩም ክብሪ ምጽሉ ንእግዚኣብሔር። ሃሌሉያ። ከናፍርኩም ናይ ምስጋና ቃል ኣብ ቅድሚ ልዑል ይሰዋኣ ኣብ ዘለኹሞ ስፍራ። ሃሌሉያ። መስዋእቲ ምስጋና ሰውኡሉ። ሃሌሉያ። ባህ ኢሉኩም ፈቲኹም ብእኡ ምግራምኩም ብእኡ ምድናቕኩም ንእግዚኣብሔር ንገርዎ። ሃሌሉያ። ኣምላኸይ ኣነ ድነቕ ኣለኹ ብኣኻ በልዎ። ሃሌሉያ። እግዚኣብሔር ንስኻ ዓቢ ኣምላኽ ኢኻ። ከማኻ ዝበለ ኣምላኽ የለን እግዚኣብሔር። ኩሉ ናትካ እዩ እግዚኣብሔር። ናይ ኩሉ ጀማሪ ንስኻ ኢኻ እግዚኣብሔር። ናይ ኩሉ ወናኒ ንስኻ ኢኻ እግዚኣብሔር። You are our God። ሃሌሉያ። እነምልኾ ኣምላኽና፣ ብርክና ዝንብርከኸሉ ጎይታና ንስኻ ኢኻ እግዚኣብሔር። ኣቦና ምንጭና ንስኻ ኢኻ እግዚኣብሔር። We love you, Father። በቲ ዝሃብካና ዓቢ ፍቕሪ ነፍቅረካ ኣሎና። በቲ ዝሃብካና ዓቢ ምሕረት ንፈትወካ ኣሎና። ንስኻ ኣቦና ኢኻ፣ ንስኻ ምንጭና ኢኻ። We love you, Daddy። We love you, Father። In the name of Jesus። ሃሌሉያ። ክብሪ ንዓኻ ነምጽእ ኣለና። ስለ ኣምላኽነትካ፣ ስለ ምሕረትካ፣ ስለ ጸጋኻ እግዚኣብሔር ኣቦ ክብሪ ንዓኻ ነምጽእ ኣሎና። ህይወትና ምሕረትካ በዚሑላ እሞ ተባረኽ። ህይወትና ጸጋኻ በዚሑላ እሞ ተባረኽ። ኣባና ስለ ዘለኻ፣ ኣባና ስለ ትነብር ኣምላኸይ ባህ እናበለና ንባርኸካ ኣለና። ናብ ሕብረት ወድኻ ስለ ዝጸዋዕካና፣ ናብ መንግስቲ ፍቑር ወድኻ ስለ ዘእተኻና፣ ናብቲ ናትካ ህይወት ብናይ ክርስቶስ ህይወት ክንሓብር ስለ ዝገበርካና ኣቦዬ ነመስግነካ ኣሎና። ኣብ ሕብረት ምሳኻ ናብ ኣንድነት ስለ ዝመጻና እግዚኣብሔር ኣቦ ንባርኸካ ኣሎና። ከምቲ ንሱ ዘለዎ ከምኡ ድማ ንሕና ስለ ዝኾንና ኣብዚ ምድሪ ኣቦዬ ስለዚ ክብሪ ነመስግነካ ኣለና። ንክርስቶስ መዋርስቱ ንኣቦ ድማ ወረስቱ ስለ ዝኾንና እግዚኣብሔር ክብሪ ንበካ ኣሎና። In Jesus' name, ኣሜን። Praise God። ሃሌሉያ። ዢዳ ባጋያ ፕሬቬኮስ ኣልቱቫ ዲማ ሃዙዲያ ላባጋይ። ኢየሱስ ክርስቶስ ንዘለኣለም ጎይታ እዩ። Praise God። ሃሌሉያ። ኩልኹም ዌልካም፣ እንቋዕ ብሰላም መጻኹም። I believe ሎሚ ድልወጥ ሰብ ኣሎ። ሎሚ ዝቕየር ሰብ ኣሎ። ኣሜን። ሎሚ ዝቕየር ሰብ ኣሎ። ካብ ናይ ቃሉ ክብሪ ዝተላዕለ፣ ካብ ናይ ቃሉ ብርሃን ዝተላዕለ ሎሚ ዝቕየር ሰብ ኣሎ። ሎሚ ዝልወጥ ሰብ ኣሎ። ኣሜን። ናይ እግዚኣብሔር ቃል ይልውጥ እዩ። Praise God። ናይ እግዚኣብሔር ቃል ይቕይር እዩ። ብርሃን ቃሉ ከተንጸባርቕ ኣብ ህይወት ይገብረካ እዩ። ኣሜን። ሃሌሉያ። ስለዚ ሎሚ ካብ ብርሃን ቃሉ ዝተላዕለ ምስትውዓል ናይ መንፈስ ቅዱስ ክኾነልና እዩ። እግዚኣብሔር ኣምላኽ ስሙ ይባረኽ። ፕሊስ ተዳሊኹም ሎሚ ስምዑኒ። ኤክስፔክት ይግበር ውሽጥኹም። መንፈሳዊ ነገር ኩሉ መንፈሳዊ ሰብ ደሊ እዩ። ኩሉ ኣብ ቸርች ዝኸይድ ኩሉ ሓደ ዓይነት ለውጢ ሒዙ ይኮነን ድምለስ። ንምንታይ መሲልኩም? ኣብቲ ቸርች ብኸመይ ዓይነት ልቢ ንኸይድ፣ ናይ ቃል ግዜ ክኸውን ከሎ ብኸመይ ዓይነት መልክዕ ንቕበል ኢምፖርታንት እዩ። ርኢኹም፣ ኣብ ቤተ ክርስቲያን ክትከዱ ከለኹም ናይ እግዚኣብሔር ሰባት ከገልግሉኹም ከለዉ ኣምላኽ ንድምፆም ይጥቀመሉ ምህላው ንዑ ይትዘንግዕዎ። ኣምላኽ ንድምፆም ይጥቀመሉ ምህላው ንዑ ይሕሰብሉ። ብዙሕ ግዜ ኣብ ቸርች ኸይንና ከም ዝኣተናዮ ንወፅእ ንምንታይ መሲልኩም? ኣምላኽ ነቶም ዝለኣኾም ሰባት ድምፆም ተጠቂሙ ኣብቲ ሰዓት ይመኽረና፣ ይምዕደና፣ ኢምፓርት ይገብረና ከም ዘሎ ኣይንሓስብን ኢና። ንሶም ይዛረቡ ከም ዘለዉ ስለ ንሓስብ እቲ ዝዓበየ ሽግርና። እንተ ደኣ እግዚኣብሔር ኮይኑ ኣብቲ ስፍራ ተሸይምዎም ደሎ፣ እንተ ደኣ እግዚኣብሔር ኮይኑ ቀቢእዎም ዘሎ፣ እሶም ኣይኮኑን ደገልግልኹም ዘለዉ። እቲ ኣብኦም ዘሎ ኣምላኽ እዩ ደገልግለና ዘሎ። እቲ ኣብኦም ዘሎ ኣምላኽ እዩ ደገልግለና ዘሎ። ስለዚ ኣብ ውሽጢ ኣገልገልቲ ንኣምላኽ ምርኣይ ክንመሃር ኣለና። ኣብ ድምፂ ኣገልገልቲ ንድምፂ ኣምላኽ ምርካብ ክንመሃር ኣለና። ይሲ እዚ ነገር እዚ ድማ መንፈሳዊ ሰብ ምዃን የድልየካ ነዚ ነገር ክትሪኦ። ማለት ኣገልገልቲ ከገልግሉ ከለዉ ንዕኦም ሓሊፍካ ነቲ ኣብኦም ኮይኑ ዘገልግለካ ኣምላኽ ምርኣይ። በዚ መልክዕ እንተ ደኣ ካብቶም እግዚኣብሔር ዝለኣኾም ሰባት ክንካፈል ጀሚርና፣ በፍጹም ህይወትና ከም ዝነበርናዮ ኣይከውንን እዩ። ቅጽበታዊ ዝኾነ ለውጢ ኣብ ህይወትና ክኽሰት ይጅምር። ከነንጸባርቕ ንጅምር፣ ክንልወጥ ንጅምር። ምስ እግዚኣብሔር ምርኻብ ክኾነልና ይጅምር። ይሲ እግዚኣብሔር ቪዚት ክገብረና ይጅምር። ኣብ ቤተ ክርስቲያን ስጋውያን ኮይንና ኮፍ ኣይንበል። We have to have the spiritual mind. መንፈሳዊ ኣእምሮ ይደሊ ንመንፈሳዊ ነገር ንኽትቅበሎ። ኢየሱስ ክርስቶስ ንዘለኣለም ጎይታ እዩ። ሃሌሉያ፣ ሃሌሉያ። እስከ ኣብ ዘለኹሞ በቃ ሎሚ ዝካፈሎ ነገር ኣለኒ በሉ። ኦንላይን ዘለኹም ጸሓፉ፣ ኣብዚ ቻት ኣቲኹም ጸሓፉ። ሎሚ ዝካፈሎ ነገር ኣለኒ በሉ። ሃሌሉያ። ሎሚ ናይ ምክፋል መዓልቲ እዩ በሉ። ሃሌሉያ። ሕጂ ናይ ምክፋል ግዜ እዩ በሉ። ሃሌሉያ። ሎሚ ክካፈል እየ፣ ካብ ምክፋል ናይ መንፈሱ ዝተላዕለ ድማ ክልወጥ እየ በሉ። እስከ ሃሌሉያ። ክካፈል እየ ኢልኩም ጸሓፉለይ እስከ ኣብ ላይን ዘለኹም። Praise God። ሃሌሉያ። ንዝኣመነ ክኾነሉ እዩ። ሎሚ ክትካፈሉ ኢኹም። ኢየሱስ ንዘለኣለም ጎይታ እዩ። Praise God። Praise God። Praise God። ሎሚ ናይ ምክፋል ግዜ ናይ ሃሌሉያ፣ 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 ሃሌሉያ። Praise Jesus። Praise Jesus። ስለዚ ቅድሚ ናብ ትምህርቲ ምእታወይ እንደገና ዕድል ክበኩም እየ። ኦንላይን ኣቲኹም ትከታተሉና ዘለኹም ሰባት ክትጋብዙ፣ ፈቃደኛታት ትኾንኩም ድማ ኣብቲ ናትኩም ፌስቡክ ሸር ክትብልዎ። ምኽንያቱ እግዚኣብሔር ሎሚ ብኣኹም ሓሊፉ ንመን ይረክብ ኣይትፈልጡን ኢኹም። ኢየሱስ ንዘለኣለም ጎይታ እዩ። ኣነ ሓደ ነገር ርግጸኛ ኮይነ ክነግረኩም ዝደሊ እንታይ ተዳ ኢልኩምኒ፣ ኩሉ ግዜ ከገልግል ከለኹ ዝልወጥ ሰብ ከም ዘሎ ርግጸኛ እየ። ንምንታይ ርግጸኛ ኾንካ እንድሕር ኢልኩምኒ፣ ምኽንያቱ ከገልግል ከለኹ ናይ ሰላሕ ሓሳብን ናይ ሰላሕን ቃልን ኣይኮንኩን ክነግረኩም። ይሲ ናይ እግዚኣብሔር ቃል ክነግረኩም እየ ዘገልግለኩም ዘለኹ። ናይ እግዚኣብሔር ቃል ክነግረኩም እየ ቅድሚኹም ደው ኢለ ዘለኹ። እቲ ካብ ኣምላኽ ዝመጸ ናይ እግዚኣብሔር ቃል ይናገር ስለ ዝብሎ መጽሓፍ ቅዱስ፣ እቲ ብእግዚኣብሔር ዝተላእኸ ቃል ኣምላኽ ይነግር ስለ ዝብሎ መጽሓፍ ቅዱስ፣ ሎሚ ናይቲ ልዑል ቃል ስለ ዝነግረኩም፣ ቃሉ ድማ ናይ ምልዋጥ ሓይልን ስልጣንን ኣለዎ። እስከ ስለ ቃሉ ብሓደ ቃል ክጅምር እየ እሞ ድሕሪ ናብ ናይ ሎም ትምህርትና ክንኣቱ ኢና። ሃሌሉያ፣ ሃሌሉያ፣ ሃሌሉያ። ኡጃላ ማዞፍራኔ ኮዛ። ሃሌሉያ። ኢሳያስ 56 ካብ 6፣ ንእግዚኣብሔር በቲ ዝርከበሉ ግዜ ድለይዎ፣ ቀረባ ከሎ እውን ጸውዕዎ። ረሲእ መገዱ ዓመፀኛ ኸዓ ሓሳቡ ይሕደቅ፣ ናብ እግዚኣብሔር ይመለሱ፣ ንሱ ኸዓ ክምሕሮም እዩ። ኣዝዩ ይቕረ ይብል እሞ ናብ ኣምላኽ እውን ይመለስ። ካብዚኣ ስምዑኒ። ሓሳባተይ ሓሳባትኩም ኣይኮነን፣ መገድታትኩም ከኣ ከም መገድታተይ ኣይኮነን ይብል እግዚኣብሔር። ከምቲ ሰማይ ካብ ምድሪ ልዕል ዝብል መገድታተይ ካብ መገድታትኩም፣ ሓሳባተይ ካብ ሓሳባትኩም ልዕል ዝበለ እዩ። እሞ ክሳብ ክንዲ ዝፍልሊ እንተ ደኣ ኣለዎ ኮይኑ ከመይ ገይሩ እዩ ሓሳብናን ብሓሳቡን ሓደ ክኸውን ዝኽእል? ረእዩ። ልዕል ዝበለ እዩ። ዝናብን ወርጮን ካብ ሰማይ ከም ዝወርድ እሞ ንምድሪ ከየስተዮ፣ ከም ዘፍርን ከም ዘብቁልን ከኣ ከይገበሮ፣ ዘርኢ ንዘራኢ፣ መግቢ ድማ ንተቐላቢ ድማ ከይሃቦ ንድሕሪት ከም ዘይምለስ፣ ንድሕሪት ከም ዘይምለስ፣ ዝናብን ወርጭን ዝናምን በረድን ናብ መሬት ክወርድ ከሎ ንመሬት ከምቲ ዝነበረቶ ኣይገድፋን እዩ። ኣሜን። ንመሬት ከምቲ ዝነበረቶ ኣይገድፋን እዩ። ልክዕ ዝናብ ክትረክብ ምጀመረት መልክዓ ክልወጥ ይጅምር። ካብ ምድራቕ ናብ ምትርካስ ክትመጽእ ትጅምር። ይሲ ካብ ባዶ ምንባር ናብ ምዕንባብ ክትመጽእ ትጅምር። ንምንታይ? እቲ ዝረኸባ ዝናብ ዓቕማ ከም ትገልጽ እዩ ዝገብራ። እቲ ዝረኸባ ዝናብ ሃፍታ ከም ትገልጽ እዩ ዝገብራ። ጎይታ ስለ ቃሉ እዩ ዝዛረብ ዘሎ። ሉክ፣ ዘፍርን ከም ዝወርድ እሞ ንምድሪ ከየስተያ፣ ከም ዘፍርን ከም ዝበቁልን ከኣ ከይገበራ፣ ዘርኢ ንዘራኢ፣ መግቢ ድማ ንተቐላቢ ድማ ከይሃቦ ንድሕሪት ከም ዘይምለስ። ዝናብ ንምድሪ ምስ ረኸባ፣ ይሲ ዘርኢ ንዘራኢ፣ መግቢ ድማ ንተቐላቢ ከይሃቦም፣ ነታ ምድሪ ድማ ከም ትፈሪ፣ ከም ትዕንብብ፣ ይሲ ንጥቕሚ ካልኦት ከም ትኸውን። ሪኹም፣ ዝናብ ዝረኸቦም ምድሪ ተጠቀምቲ ብዙሓት እዮም። ምድሪ ብዝናብ ክርከብ እንተ ደኣ ጀሚሩ፣ ኣብኡ ዝተሓበአ ዘርኢ ክግለጽ ስለ ዝጅምር፣ ዘርኢ ንዘራኢ፣ መግቢ ድማ ንተቐላቢ ከም ዝህብ እዩ ዝገብሮ። ልክዕ the same ድማ ናይ እግዚኣብሔር ቃል ዝወሓዞ ሰብ ካብ ርእሱ ሓሊፉ ንጥቕሚ ካልኦት ክሳዕ ዝነብር ህይወቱ ክልውጦ እዩ ዝጅምር። ሃሌሉያ። Praise God. ሃሌሉያ። ስለዚ ሎሚ ካባኻ ዝቕለቡ ከይሃለዉ ይክተርፉን እዮም። ካባኺ ዝቕለቡ ከይሃለዉ ኣይክተርፉን እዮም። ንምንታይ? ዝናብ ይዘንበኪ ስለ ዘሎ። ኣያያያ። ንመንፈስኪ ዝናብ ይዘንቦ ስለ ዘሎ። ነቲ ናይ ውሽጢ ሰብኪ ዝናብ ይዘንብ ስለ ዘሎ። ናይ ሰማይ ዝናብ፣ መለኮታዊ ዝናብ፣ ይሲ ዝናብ ይዘንበካ ስለ ዘሎ። ንልብኻ ዘተርክስ፣ ኣብ ውሽጥኻ ዘሎ ጸጋን ዓቕምን ሓይልን ከም ትገልጽ ዝገብር ዝናብ ናይቲ ልዑል ይዘንበካ ኣሎ፣ ብራዘር። That's why ካባኻ ሓሊፍካ ሪኦሙኻ ክሳብ ዝጥቀሙልካ ክልውጠካ ይቓሎም። ዣላባ ጋዳያ። ሃሌሉያ፣ ሃሌሉያ፣ ሃሌሉያ። ልክዕ መሬት ተጠቀምቲ ብዙሓት ንክኾኑ ዝናብ ከም ዝገብሮ፣ ሎሚ ድማ ፍልጠት ኣምላኽ ዝናብ ሰማይ ልክዕ ከምኡ ኣብ ህይወትኩም ለውጢ ከምጽእ እዩ። ኣብ ህይወትኩም ለውጢ ከምጽእ እዩ። ምኽንያቱ ሎሚ ብዛዕባ ለውጢ ንምሃሮ ዘለና ክላስ ራብዓይ ክፋል ኢና ክንምሃር። ብዛዕባ ለውጢ ኢና ንምሃር ዘለና። ኢየሱስ ንዘለኣለም ጎይታ እዩ። ኣስተውዒልኩም ሓዙኑ ብሩኻት። ኦኬ፣ እቲ ካብ ኣፈይ ዝወፅእ ቃለይ ከዓ ከምኡ ክኸውን እዩ። ነቲ ኣነ ዝደልዮ ከስልጥ፣ ኣብቲ ኣነ ዝልእኮ ድማ ከቕንዕ እዩ። ርኢኹም? ነቲ ኣነ ዝደልዮ ከስልጥ ማለት እግዚኣብሔር ኣብ ህይወትክ ዝደልዮ ዘበለ ነገር ኩሉ ኣባኺ ዝሰልጥ ብናቱ ፍልጠት እዩ። ኣምላኽ ኣባኻ ዝመደቦ ዘበለ ኩሉ ኣባኻ ዝሰልጥ፣ ኣባኻ ዝኸውን ፍልጠት ቃሉ ናባኻ ክውሕዝ ከሎ እዩ። ብርሃን ቃሉ ናብ ውሽጥኻ ክኣቱ ከሎ እዩ። ለውጥን ምስላጥን ኣብ ምርካብ ቃሉ እዩ ደሎ ሓወይ ናተይ። ቃል ዘይውሕዘካ ሰብ እንተ ደኣ ኾንካ፣ ሓሳብ ኣምላኽ ኣብ ህይወትካ ክሰልጥ ኣይከኣልን እዩ። ይሲ ንእግዚኣብሔር ከተስምሮ ኣይትኽእልን ኢኻ። ነገር ግን ውሕዘት ቃሉ ናባኻ ገጹ ክፈስስ ምጀመረ ግን፣ ማታላባሳያ ካታራባዴኮዛ ቬንትሬኒኦስ ክላቪጋዳጋያላቦሳ ግዴ የብልካን። ሎሚ ሓሳብ ኣምላኽ ኣብ ላይፍካ ምግሃዱ ክጅምር እዩ። ንምንታይ ተተባሃለ? ስልጣን ናይ ምልዋጥ ዘለዎ ቃሉ ትረኽቦ ስለ ዘለኻ። ቃለይ ድማ ከምኡ ኢሉ፣ ቃለይ ድማ ከምኡ ንዝናብ ኣምፂኡ ክምስለሎም ዝጸንሐ ከረድኦም ስለ ዝደሊ ዝነበረ እዩ። ምኽንያቱ ካብቲ ስጋዊ ኣእምሮ ኣውፂኡ ናብቲ መንፈሳዊ ኣንደርስታንዲንግ ከእትዎም ስለ ዝደለየ ቀዲሙ በቲ ስጋዊ ነገር ጀሚሩሎም። ንምንታይ? በቲ ስጋዊ ነገር ገይሩ ምሂሩ ናብቲ ስፒሪቹዋል ኣንደርስታንዲንግ የኸእትዎም ደልዩ። ቃለይ ናባኹም ክመጽእ ከሎስ ኖርማል ነገር ጌርኩም ኣይትውሰድዎ። ኣባኹም ከምቲ ዝናብ ኣብ ምድሪ ዝሰርሕ ቃለይ ድማ ኣብ ልቢ ክሰርሕ እዩ ማለት እዩ። ትኽክለኛ ናይ ለውጢ ስፍራ ውሽጥኹም ኢለኩም እየ። ንውሽጥኹም ድማ ክረኽቦ ዝኽእል ዝናብ ተደኣ ኣሎ ኮይኑ ቃል ጥራሕ እዩ። ቃል ጥራሕ እዩ ክሳዕ መንፈስና ክበጽሕ ዓቕሚ ዘለዎ። ቃል ጥራሕ እዩ ንነብስና ክድህስሳ ዝኽእል። ቃል ጥራሕ እዩ ንነብስና ክልውጣ ዝኽእል። ሻካታ ፓራዴኮዛ ሊቫ ሃቲያኮስ ፕሬኒኦዝ ካላባይ ዢለቬ ፓራዲጋዶስ። Thank you, Father. ኣሜን፣ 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 ኣሜን። ቀጺሉ ከምዚ ኢሉ፣ ሃሌሉያ። ካብ ኣፈይ ዝወፅእ ቃለይ ከዓ ከምኡ ክኸውን እዩ። እቲ ኣነ ዝደልዮ ከስልጥ ኣብቲ ኣነ ዝልእኮ ከቐንዕ እምበር ብኸንቱ ናባይ ኣይክምለስን እዩ። ብኸንቱ ናባይ ኣይክምለስን እዩ። ብኸንቱ ናባይ ኣይክምለስን እዩ። ማለት ሎሚ መንፈሳዊ ኣእምሮ ሒዝካ እንተ ደኣ ትሰምዐኒ ኣለኻ ኾንካ፣ እዚ ዝወፅእ ዘሎ ቃል ጸጋ ሒዙ ስለ ዝወፅእ ዘሎ ብመንፈስ ቅዱስ ኣባኻ ከየቕንዐ፣ ከየስለጠ፣ ንዓኻ ከይቀየረካ ብኸንቱ ናብ ለኣኺኡ ኣይምለስን እዩ። ሃሌሉያ። ስለዚ ሎሚ ኣብ ጉዳይካ ጥራሕ ደይኮነስ ኣባኻ ምቕናዕ ክኸውን እዩ። ኣባኺ ምቕናዕ ክኸውን እዩ። ዝቐንዕ ነገር ኣብ ውሽጥኺ ከይሃለዎ ሎሚ ኣይተርፍን እዩ። እስኺ እንተ ደኣ ቐኒዕኪ ናትኪ ዘበለ ምቕንዑ ይተርፎን እዩ። ንስኻ እንተ ደኣ ቐኒዕካ ናትካ ዘበለ ምቕንዑ ይተርፎን እዩ። ነጊረኩም እየ ብዝሓለፈ፣ ቅድሚ ምቕናዕ ጉዳይካ ምቕናዕ ናትካ እዩ ደድሊ። ቅድሚ ምልዋጥ ነገርካ ምልዋጥ ናትካ እዩ ደድሊ። ሪኢኹም፣ ብዙሕ ግዜ ሽግርና ካብ ኣባና ለውጢ ኣብ ነገራትና ለውጢ ኢና እንደሊ። ሎሚ ግን ቀይርዎ፣ ካብ ኣብ ነገራትኩም ለውጢ ኣባኹም ለውጢ ድለዩ። ልክዕ ኣባይ ለውጢ ደሊ ኣለኹ ናብ ዝብል ፖይንት ምስ መጻኻ ምስ ቃል ኣምላኽ ክትራኸብ ኢኻ። እሲ ምስ ቃል ኣምላኽ ክትራኸብ ኢኻ። ሃሌሉያ። ምኽንያቱ ሞር ሓይልና ናብ ደገ ስለ ዝኸይድ ዘሎ እዩ ችግር። ዳስ ዋይ ንገለገለ ነገር ብዙሕ ሰሪዕካ፣ ዳብል ስራሕ ሰሪዕካ፣ ገለ ድቕየር መሲልካ ናብ ዳብል ስራሕን ናብ ገለን፣ ናብ ገለን፣ ናብ ገለን። We are so busy። ንነገርና ክንጎይ ንርእስና ምጉያይ ገዲፍናዮ። ሎሚ ግን ቀይሮ ካይዳኻ። ቅድሚ ንነገራትካ ንርእስኻ ምጉያይ ጀምር። ኣያ ጃላባሳ። እስኪ ሓደ ሰብ ሎሚ ኣነ ንርእሰይ እየ ዝጎይ እስከ ይበል። ሃሌሉያ። ቀዲመ ንውሽጠይ እየ ዝጎይ እስከ በሉ። ቅድሚ ንነገራተይ ንርእሰይ እየ ዝጎይ ይበሉ። ያ፣ ምኽንያቱ እስኻ ንዓኻ ምስ ጎየኻ ብቓሉ ድሕሪኡ ድሕሪ ካልእ ነገራት ምጉያይ ቀሊል ክኾነልካ እዩ። ሃሌሉያ። ርእዩ፣ ልክዕ ቃሉ ምስ ረኸበና እንታይ ከም ዝኸውን፣ ብሓጎስ ክትወፁ፣ ብሓጎስ ክትወፁ። መኣስ? ናይ ቃሉ ዝናብ ምስ ረኸበካ። ናይ ቃሉ ዝናብ ምስ ረኸበካ። ብደገ ዝመጽእ ነገር ብሓጎስ ከውፀካ ዘይክእል ዝናብ ቃሉ ንመንፈስካ ምስ ረኸቦ፣ ዝናብ ቃሉ ንነብስኻ ምስ ረኸቦ ግን ብሓጎስ ከም ትወፅእ ገብረካ። ራካቫቴኮዛ። ብሓጎስ ክትወፁ፣ ብሰላም ድማ ክትስነዩ። ብሰላም ድማ ክትስነዩ። ብሰላም ድማ ክትስነዩ። ሓደ ነገር ክነግረኩም፣ እንተ ደኣ ቃሉ ኣባኻ ከቕንዕ ጀሚሩ፣ ሰላም ኣምላኽ ኣብ ህይወትካ ከሰንየካ ክጅምር እዩ። ዝተለወጠ ሰብ ኣብ ሰላም ክነብር ይኽእል እዩ። ንሱ ዝተለወጠ ማለት እዩ። ነገሩ ዝተለወጠ ግን ኣብ ሰላም ኣይነብርን እዩ። ኣይነብርን እዩ። ምኽንያቱ ነገሩ ተለዊጡ፣ ንሱ እንተደይተለወጠ ስቲል ናው ኣብ ረብሻ እዩ ዘሎ። ኣያያ፣ ናይ ቃል ኣምላኽ ግን ጽቡቕ ነገሩ ንነገራትካ ገዲፉ ንዓኻ የቐዲሙ ዝረኽበካ። ልክዕ ኣብ ምቕናዕ ምስ ኣምፀካ ብሰላም ክትስነ ኢኻ። ሃሌሉያ። Thank you, Jesus. ማጋዳጄ ሌቦ ዛታ ሪቫ ኣናኮዝ። Thank you, Father. ሃሌሉያ። ብሰላም ክስነዩ ኢኹም እሞ ኣኽራንን ኮረቢትን ቀቅድሜኹም እልል ክብሉልኩም፣ ኩሎም ኣእዋም መሮር እውን ከጣቕዑልኩም እዮም። ኣብ ክንዲ እሾኽ ጽዕዲ፣ ኣብ ክንዲ ኣምዐ ድማ ጸጾ ክበቁል እዩ። እዚ እውን ንእግዚኣብሔር ስምን ዘየጥፍእ ዘለዓለማዊ ምልክት ክኸውን እዩ። ኣነ ርግጸኛ እየ፣ ሎሚ ዝኾነ ሰብ ናይ ምስትውዓል ኣዒንቱ ከም ድኽፈት። ህያው ኣምላኽ ምስክረይ፣ ሎሚ ምስትውዓሎም ድኽፈቱ ሰባት ኣለዉ። ሎሚ ሓደ ናይ ለውጢ ስጉምቲ ድስጉሙ ሰባት ኣለዉ። ሎሚ ንነገሮም ቀዲሞሞ ንሶም ድልወጡ ሰባት ኣለዉ። ህያው ኣምላኽ ምስክረይ። ሪኢኹም? ማጃላ ባሳታ ኤሌቬክሮ ሲቫ ሃቲካዛያ ማንቴክላ ዚቫታ ክሮዲ ባራጋንታ። ልክዕ ንጎይታና የሱስ ክርስቶስ ምስ ተቐበልኩም መንፈስኩም እንደገና ተወሊዱ እዩ። መንፈስኩም ብሓድሽ ዘርኢ፣ ብሓድሽ ህይወት እንደገና ተወሊዱ እዩ። ኣሜን። ቀጺሉ ግን ነብስኹም ካብቲ ዝዓበየትሉ ህይወት፣ ካብቲ ንዘመናት ዝተጓዓዘትሉ ህይወት፣ ካብቲ ንዘመናት ዝተመላለሰትሉ ኣተሓሳስባ፣ ካብቲ ንዘመናት ዝኣከበቶ ድምፂ፣ ካብቲ ንዘመናት ሓቂ ኢላ ዝጨበጠቶ ባህሪ፣ ካራክተር፣ ካብዚ ነገር ንዓኣ ንምድሓን ኣብ ካልኣይ ጉዕዞ ኢኹም ትኣትዉ። ዳግም ምስ ተወለድኩም ብመንፈስኩም ቀጺሉ ዘሎ ጉዕዞ በቲ ዝተወለድኩምሉ ማንነት ነብስኹም ናብ ምድሓን ክትመጽእ ኣለዋ። ነብስና ናብ ምድሓን ክትመጽእ ኣለዋ። ስለዚ ቀጺሉ ዘሎ ፕሮሰስ ናይ ክርስቲያኒቲ ነብሲ ብምሕዳስ ሓሳብ ክትልወጥ ማለት እዩ። ይሲ ካብቲ ንዘመናት ዝለመደቶ ኣተሓሳስባ ኣውፂኻ ናብቲ ሓድሽ ናይ ኪንግደም ኣተሓሳስባ ፓራጋሃዶዛ፣ ናይ ኪንግደም ኣረኣእያ፣ ናይቲ ኪንግደም ኣቲኻዮ ዘለኻ ሓድሽ ኪንግደም፣ ኣቲኽዮ ዘለኻ ሓድሽ መንግስቲ፣ ናብቲ ናቱ ዓይነት ኣተሓሳስባ በቲ ናይቲ መንግስቲ ቃል ጌርኪ ንነብስኺ ኣብ ጸጸባሕ እንዳሓጸብኪያ ክትመጽእ፣ እዚ እቲ ካልኣይ ጉዕዞ እዩ። ለውጢ ንብሎ ዘለና ሕጂ ነዚ እዩ። ነብስኻ ክሳዕ ክንደያ በቲ ዳግም ዝተወለድካሉ ሓድሽ ህይወት ትስራሕ ዘላ። ብዙሓት ክርስትያናት መንፈስና ኢና ደኣ ዳግም ተወሊድና እምበር ኣብ ነብስና ስጋውያን ኢና። That's why ኣዝዮም ውሑዳት ፐርሰንት ክርስትያናት እዮም በቲ ሱፐር ናቹራል ዝኾነ ሓድሽ ማንነቶም ኣብ ምድሪ ወክ ክገብሩ ዝረኣዩ። እዞም ክርስትያናት ኣይሕብኡን እዮም፣ ፍሉጣት እዮም። እንተ ደኣ ነብስኺ በቲ ናይ ውሽጢ ሰብ ክተለዊጣ ምልውዋጥኪ ኣይሕባእን እዩ። ለውጢ ኣይሕባእን እዩ። ለውጢ ኣይሽፈንን እዩ። ፓራጋሃዴሬቦስ ካላቫዲና ባጋይ ሌኮ ዛሳንዴሪ ባጋንዳ። ለውጢ ኣይሽፈንን እዩ። እንተ ደኣ ብሓቂ ብምሕዳስ ሓሳብና በቲ መንፈሳዊ ኣእምሮ ንልወጥ ኣለና ኮይንና ለውጥና ኣይሕባእን እዩ። መንፈሳዊ ኣእምሮ ምልባስ፣ ካብ ስጋዊ ኣእምሮ ናብ መንፈሳዊ ኣእምሮ ምግዓዝ፣ ምግዓዝ። ሎሚ ንዑ እንዳረኣና ክንከይድ ኢና። ሃሌሉያ። ትኽክለኛ ሓደ ክርስትያን ተለዊጡ ትብሎ መኣስ እዩ? ሓደ ክርስትያን ተለዊጡ ትብሎ ወይ ድማ ኣብ ናይ ለውጢ ጎደና ኣሎ ዝሰብ ትብሎ ነብሱ ካብቲ ስጋዊ ኣተሓሳስባ ናብቲ መንፈሳዊ ኣተሓሳስባ ገጻ ክትጥሕል ኮላ እዩ። ይሲ ክሳዕ ክንደይ መንፈሳዊ ኣእምሮ ኣለካ? ንህይወትስ ካብቲ መንፈሳዊ ዓለም ተበጊስካስ ክሳዕ ክንደይ ትሪኣ? ማጋጃላባ ሳታያ ፕሬቬኮዛ። መንፈሳዊ ኣእምሮ። ይሲ መንፈሳዊ ኣእምሮ፣ መንፈሳዊ ኣእምሮ፣ መንፈሳዊ ኣእምሮ። ዳግም ስለ ዝተወለድካ ጥራሕ መንፈሳዊ ኣእምሮ ኣለካ ማለት ኣይኮነን። ዳግም ምውላድ ካሊእ እዩ፣ መንፈሳዊ ኣእምሮ ክህልወካ ካሊእ እዩ። ረእዩ፣ ዳግም ምውላድ ቅጽበታዊ ነገር እዩ፣ መንፈሳዊ ኣእምሮ ግን መስርሕ እዩ። ጸሓፉለይ እዚአን። ዳግም ምውላድ ቅጽበታዊ እዩ፣ መንፈሳዊ ኣእምሮ ግን መስርሕ ኢልኩም ጸሓፉለይ። ሃሌሉያ። ዢላ ቫጋዳያ ዶማ ሃዛና ሳንቶ ፕራዴኮ ፍራ ኣኔኮዛ። Thank you, Father. ኣሜን። ሪኢኹም፣ ሰብ ብልቡ ኣሚኑ ይጸድቕ፣ ብኣፉ ተኣሚኑ እንታይ ይኸውን? ይድሕን። እዚ ቅጽበታዊ ፍጻመ እዩ። ልክዕ እታ ዝኣመንካላ ሰዓት ሽዑ በቲ ሓድሽ ሰብ ከም ብሓድሽ ትፍጠር ኢኻ። ሓደ እኳ ብክርስቶስ እንተ ደኣ ኣሎ ኢሉ ካልኣይ ቆሮንጦስ 5:17። ደጊም ሓደ እኳ ብክርስቶስ እንተ ደኣ ኣልዩ ንሱ ሓድሽ ፍጥረት እዩ። ንሱ ሓድሽ ፍጥረት እዩ። እዚ ክስተት ኩሉ ኣብቲ ናይ ውሽጢ ሰብና ኣብ መንፈስና እዩ። ኣብ መንፈስና እዩ። ቀጺሉ ግን ነዚ ቅጽበታዊ ክስተት ኣብ መንፈስካ ዝተኻየደ ብፍልጠት ሓቂ ነብስኻ ናብኡ እንዳጠሓለት ክትከይድ ካልኣይ ጉዕዞ እዩ እዚ። ኢየሱስ ንዘለኣለም ጎይታ እዩ። ሎሚ ናይ ዝኾነ ሰብ ነብሲ ናብ ውሻጠ ገጻ ክትኣቱ እያ። ናይ ዝኾነ ሰብ ነብሲ ናብ ውሻጠ ገጻ ክትኣቱ እያ። ርኢኹም? ኣብቲ ብሉይ ኪዳን ናብቲ ቅድስተ ቅዱሳን ኣትዮም እዮም ዝራኸቡ ነይሮም ምስቲ ክብሪ። ሕጂ ግን ዳግም ምስ ተወለድኪ እቲ ቅድስተ ቅዱሳን ኣብ ውሽጥኺ እዩ ዘሎ። ስለዚ ከምቲ ኣብ ብሉይ ኪዳን ናብ ድንኳን ምርኻብ ዝኸዱ ዝነበሩ፣ ሕጂ ግን ኣብ ሓድሽ ኪዳን ነብስኺ ናብ ድንኳን ምርኻብ ንውሻጠ ገጻ ክትኣቱ ኣለዋ። ራቫካታያ ኣቲኽስ ምስቲ ልዑል ተዛቲኺ ክትወፅእ ኣለኪ። ሃሌሉያ። ክኣቱ እየ እስከ በሉ ንበጃኹም። ሎሚ ክኣቱ እየ እስከ በሉ። ሃሌሉያ። ሪቫ ሃዛካታያ ኣቶ ጂማ ዛጋ ሌኮ ብራኔቮስታ ሃያያያያያ። ሎሚ ግዲ የብልኩምን። ድኣቱ ሰብ ክህሉ እዩ ሎሚ። ርኢኹም፣ ሓድሽ ኪዳን ኣዝዩ ጥዑም ኪዳን እዩ። ማለት ኣት ኤኒ ታይም ናብ ድንኳን ምርኻብ ክትወርድ ትኽእል ኢኻ። ኣብ ዝመችአኪ ናብቲ ድንኳን ምርኻብ ክትወርድ ትኽእል ኢኺ። እንተ ደኣ ነብስኺ ክትልወጥ ጀሚራ እዩ ግን እዚ። ርኢኹም፣ ብዙሓት ብነብሶም ዘይተለወጡ እግዚኣብሔር ቀረብኦም ከሎ ከም ርሑቕ ይንዖም። ኣይገርመኩምን? ካብ ትንፋሶም ቀረባ ኮይኑ እቲ ድንኳን ምርኻብ ኣብ ውሽጦም ከሎ ምስ እግዚኣብሔር ኣይራኸቡን እዮም። ነብስኺ ክትልወጥ እንተ ደኣ ጀሚራ፣ መንፈሳዊ ኣእምሮ ክትለብስ እንተ ደኣ ጀሚርኪ ግን ሽዑ ምስ እግዚኣብሔር ምኻድ ክትላመድ ኢኺ። ሽዑ ምስ ኣምላክ ዎክ ምግባር ክትላመድ ኢኻ። ሄኖክ ምስ ኣምላኽ ተመላሊሱ እሞ ኣይተረኸበን ተባሂሉ። ኣያያያያያያያያ። ሄኖክ ምስ ኣምላኽ ተመላሊሱ እሞ ኣይተረኸበን። ትፈልጡ ዲኹም? እንተ ደኣ ነብስና ኣብ ህልውና ናይቲ ውሽጥና ዘሎ መንፈስ ጥሒላ ኣይንርከብን ኢና። ንሕማም ኣይትርከብን ኢኺ፣ ንጭንቀት ኣይትርከብን ኢኺ፣ ንፍርሒ ኣይትርከብን ኢኺ፣ ንድኽነት ኣይትርከብን ኢኺ፣ ንሰይጣን ኣይትርከብን ኢኺ፣ ንኣታክ ናይ ጸላኢ ኣይትርከብን ኢኺ። ዋይ? ምኽንያቱ ኣብ ህልውንኡ ሎስት ኮንኪ ኢኺ። ጠፊእኪ ኢኺ ኣብ ህልውንኡ። ካብቲ ሓደ ኣብ ህልውና ናይቲ ኣብ ውሽጥኺ ዘሎ መንፈስ ክትጠፍኢ፣ ክትስወሪ ዝገብረኪ ፍልጠት፣ ፍልጠት ናይ መንፈስ እዩ። ቃሉ ርኢኹም፣ ቃሉ ንመንፈስና ሒዙ ኣብ ህልውንኡ ከም ትጠፍእ እዩ ዝገብራ። ኣያያያያያያ። I feel it። ኢየሱስ ንዘለኣለም ጎይታ እዩ። I feel the anointing። ሃሌሉያ። ራካ ፓዜፍራ ዴኮዛ ሊኤኮ ጃኒጋ ሃዛታያ። ንምንታይ ኢኺ ንጭንቀት ቀልጢፍ ክትርከብ ዘለኺ? ዋይ? ዋይ ጭንቀት ኣብ ዝደልዮ ሰዓት ይረኽበካ ኣሎ? ዋይ? ዋይ ተስፋ ምቑራጽ ቀልጢፍ ይረኽበካ ኣሎ? ዋይ? እሞ ክርስትያን ክንስኻ፣ እሞ ክርስቶስ ኣባኻ ዘሎ ክንስኻ፣ እሞ ካብ ሰዓርቲ ትበልጽ ክንስኻ፣ ዋይ ቀልጢፍካ ጊቭ ኣፕ ትገብር? ዋይ? ዋይ ንሕማም ቀረባ ኾንካ? ዋይ? እቲ ሓቂ ከምኡ ድዩ? እቲ ጽሑፍ ከምኡ ድዩ ዝብል? ዋይ ሰሓቅ ካብ ህይወትካ ሃድም ኣሎ? ግን የት ኩሉ ግዜ ብጎይታ ተሓጎሱ እንዳበለ እቲ ቃል፣ ግን ዋይ ንስኻ ኣብዚ ናይ ኩሉ ግዜ ሓጎስ ብጎይታ ክትነብር ደይትኽእል ዘለኻ? እቲ ሽግር ኣብ መንፈስካ ኣይኮነን። ካብ መንፈስካ ንላዕሊ ሽግር ኮይኑካ ደሎ ኣብ ነፍስኻ እዩ። ነፍስኻ፣ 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 ነፍስኻ። ዣካቶፍራኔኮስ ኣላፕራቪካዛያ። ዋይ ብሩኻት፣ ዋይ ካብ ሰዓርቲ ትበልጹ ኢኹም እንዳበለና፣ ዋይ ብብዙሕ ነገር ኣብ ህይወትና ንሰዓር። ምስዓር እኮ ንዓና ኣይምጥነናን እዩ። ሓቂ ንዛረብ ተተባሂልና ንክርስቲያን ብምንም ነገር ክሰዓር ኣብ ህይወት ኣይምጥኖን እዩ። ኖ፣ ምኽንያቱ ክርስቲያን ክሰዓር ዘይክእል ፍጥረት እዩ። ክርስቲያን ክሰዓር ዘይክእል ፍጥረት እዩ። ክርስቲያን መን እዩ ትፈልጡ? እስኪ ሓደ ጽሑፍ ከርእየኩም እሞ ክንቅጽል ኢና። ቀዳማይ ዮሃንስ ምዕራፍ 4 ንኺድ። ኦኬ፣ ምዕራፍ 4 ጥቕሲ 17። ከምቲ ንሱ ዘለዎ ከምኡ እውን ንሕና ኣብዛ ዓለም እዚኣ ኢና ዘሎና። ክርስቲያን እዚ እዩ። ከምቲ ንሱ፣ መን እዩ ንሱ? ክርስቶስ። ከምቲ ንሱ ዘለዎ፣ ዘለዎ ህልው ቃል እዩ። ህልው ቃል እዩ፣ ሕሉፍ ኣይኮነን፣ ህልው እዩ። ሕሉፍ ተድኸውን ነይሩ፣ ምናልባሽ የሱስ ኣብ የሩሳሌም ከሎ ቅድሚ መስቀል ዝነበረ ህይወቱ ክትብሉ ትኽእሉ ኢኹም። ኖ፣ ብዛዕባ ከምኡ ኣይኮነን ዝዛረብ ዘሎ። እዚ ጽሑፍ እዚ ክጸሓፍ ከሎ ክርስቶስ ኣበይ እዩ ዘሎ እዩ ትሕቶ። ኣብ የማን ኣምላኽ እዩ ዘሎ ብሰዓት እዚ። ይሲ ከምቲ ንሱ ዘለዎ መኣስ ሕጂ ኣበይ? ኣብ የማን ኣምላኽ፣ ኣብ ናይ ክብሪ ስፍራ፣ ኣብቲ ልዕሊ ኩሉ ልዕል ዝበለ ፖዚሽን፣ ኣብቲ ልዕሊ ኩሉ ልዕል ዝበለ ኣውቶሪቲ፣ ከምቲ ንሱ ዘለዎ ሲሉ፣ ንሕና እውን ከምኡ ኢና ዘሎና። ልክዕ ከምቲ እሱ ዘለዎስ እስኺ ድማስ ከምኡ ኢኺ ኣብዚ ምድሪ እዚ ዘለኺ። ንሱ ሕጂ ይሓምም ድዩ? ኣይሓምምን እዩ። ንሱ ሕጂ ይጭነቕ ድዩ? ኣይጭነቕን እዩ። ንሱ ሕጂ ብዝኾነ ናይ ጸላኢ ኣታክ ይሽገር ድዩ? ኣይሽገርን እዩ። ምኽንያቱ ንሱ ዘለዎ ስፍራ ማንም ክበጽሖ ዘይክእል ስፍራ እዩ። ግን ንስኽስ ልክዕ ከምኡ ኢኺ ሕጂ ኢልክ መጽሓፍ ቅዱስ። Which means ኣኩታ ሳቪሌ ኮንትሮዲ ካዛያ፣ ንኻልእ ዝረኽቦ ንዓኺ እንዳሰኣነኪ ክትነብሪ ምድሪ ይፍቀደኪ እዩ። ኣብ የማነይ 1000 ኢልዎ፣ ኣብ ጸጋመይ ኣእላፍ ኢልዎ፣ ኣባይ ግና ካታራባዳያ። ይሲ ኣብ የማንካ 1000 ኣብ ጸጋምካ ኣእላፍ ክወድቕ እዩ፣ ኣባኻ ግና ኣይክበጽሕን እዩ። ዋይ? ከምቲ ንሱ ዘለዎ ከምኡ እንዲኻ ንስኻ ኣብ ምድሪ። ላጋታ ሳታራባድያ። ኢሳያስ 54 ከምኡ ኢሉ ኣሎ፣ ንዓኺ ክወግኡ ዝተሰርሑ ኣጽዋር ኩሎም፣ ኩሎም ኣይክጠቕሙን እዮም። ኣይክጠቕሙን እዮም። ዋይ? ከምቲ ንሱ ዘለዎ ከምኡ እንዲኺ ዘለኺ። ኣይክጠቕሙን እዮም። ነቲ ዝትንስአኪ ልሳን ድማ ክትስኢ ክትረትዕዮ ኢኺ። እዚ እዩ ርስቲ ባሮት እግዚኣብሔር። እዚ ዓይነት ህይወት ከሎ ኣብ ውሽጥኺ፣ ነዚ ዓይነት ህይወት ከለኹ ዝተጸዋዕኩ፣ ዋይ ከም ኖርማል ሰብ ኣብ ህይወት ይመላለስ ኣለኹ? ኣይተለወጥኩን። ኣይተለወጥኩን። ብምሕዳስ ሓሳበይ ናብቲ ኮይነዮ ዘለኹ ህይወት ኣይተለወጥኩን። ስቲል ናው ነፍሰይ ኣብቲ ናይ ትማሊ ማንነተይ ዝነበረ ኣተሓሳስባ ኣብኡ እያ ተሪፋትኒ ዘላ። ብዙሓት ክርስትያናት ነፍሶም ኣብቲ ናይ ትማሊ ሰቦም ኣብኡ እያ ተሪፋ። ዳስ ዋይ ከም ሰብ ይዛረቡ፣ ከም ሰብ ይሓስቡ፣ ከም ሰብ ይኸዱ፣ ከም ሰብ ይሽገሩ፣ ከም ሰብ ይሳቐዩ፣ ከም ሰብ ይፈርሑ። ከም ሰብ ግን ካብ ከም ሰብ ሓሊፎም ደቂ ኣምላኽ ኮይኖም ክንሶም ከም ሰብ። ዢላ ጋዳ ባዛያ፣ ሪቫ ሃቶኮስ ፕሬኒኮዛ። ኦኬ፣ ርእዩ ኣሕዋት፣ ስጋዊ ኣእምሮ ሒዝካ ብመንፈስ ምምልላስ ኣይከኣልን እዩ። ብመንፈስ ክትመላለስ ቀዲምካ ካብ ስጋዊ ኣእምሮ ናብ መንፈሳዊ ኣእምሮ ክትልወጥ ኣለካ። ብመንፈስ ምምልላስ ኣብ ምልዋጥ ናይ ውሽጢ እዩ ዘሎ። ማለት ነፍስኺ ብመንፈሳዊ ፍልጠት ናብ መንፈሳዊ ኣተሓሳስባ ምስ ኣተወት ሽዑ ብመንፈስ ክትመላለስ ኢኺ። ህይወት ብመንፈስ እንተ ደኣ ኣላትናስ ኢሉ መጽሓፍ ገላትያ ክዛረብ ከሎ፣ ህይወት ብመንፈስ እንተ ደኣ ኣላትና፣ ብመንፈስ ድማ ንመላለስ፣ ብመንፈስ ድማ ንመላለስ። ኣጃላ ሳቴ ክሮቪዳ ላባጋያ። ነብስና ክትድሕን ኣለዋ፣ እቱም ብሩኻት። ነብስና ክትልወጥ ኣለዋ፣ ክትቅየር ኣለዋ። ይሲ ብመንፈሳዊ ፍልጠት ሽፍት ክንገብር ኣለና። ሃሌሉያ፣ ሃሌሉያ፣ ሃሌሉያ። ያዕቆብ ንኸይድ እስከ። ያዕቆብ ምዕራፍ 1። ካብ 21። ስለዚ ንርኽሰት ዘበለን ብዝሒ ክፍኣትን ኣርሕቁ፣ ነቲ ንነፍስኹም ከድሕና ዝከኣሎ ትኹል ቃል እውን ብግርህነት ተቐበልዎ። ርኢኹም? ነቲ ንነፍስኹም ከድሕና ዝከኣሎ፣ ካበይ ኢኻ ድሕና ንነብስና? ካብ ናይ ስጋ ሓሳብ ናብ ናይ መንፈስ ሓሳብ ከድሕና። ካብ ናይ ስጋ ሓሳብ ናብ ናይ መንፈስ ሓሳብ ከውፅኣ። ምኽንያቱ ናይ መጨረሻ ውድቀት ዘሎ ኣብ ናይ ስጋ ሓሳብ እዩ። ሓደ ሰብ ድማ ክልወጥ ዘለዎ፣ ሓደ ክርስትያን ክልወጥ ዘለዎ ኣብ ኣተሓሳስብኡ፣ ካብቲ ናይ ስጋ ሓሳብ ናብቲ ናይ መንፈስ ሓሳብ ክመጽእ ኣለዎ። ንህይወት ካበይ ናይ ኣንግል ተበጊስና ኢና ንነብራ? ይሲ ካበይ ተበጊስና ኢና ንርኢ? ይሲ ቃሉ እንተ ደኣ ብግርህነት ክንቅበሎ ጀሚርና፣ ይሲ ብግርህነት ክንቅበሎ እንተ ደኣ ጀሚርና፣ ምስቲ ቃል ደይ ንማጎት እንተ ደኣ ኮይንና፣ እቲ ቃል ኢኹም ዝብል እዩ ንብል እንተ ደኣ ኮይንና፣ እቲ ቃል ሓቂ እዩ ዝብሎ ሓቂ እዩ ንብል እንተ ደኣ ኮይንና፣ ነብስና ከተምልጥ እያ። ነብስና ክድሕን እያ። ሽዑ ልክዕ ነብስና ምስ ደሓነት ማኩቶ ፍራዴኮዛ ነቲ ኣባኺ ዝነብር ዘሎ ጎይታ ክትርእዮ ክትጅምር ኢኺ። ንጎይታ ክትርእዮ ክትጅምር ኢኻ። ንምንታይ? ነብስኻ እንተ ደኣ ብፍልጠት ሓቂ ድሒና ናብ ውሻጠ እያ ትኣቱ። ናብ ውሻጠ እንተ ኣትያ ድማ ምስ ልዑል እያ ትረአ። ናብ ውሽጣጠ እንተ ኣትያ ንኽብሪ እያ ትርኢ። ምኽንያቱ ኣብ ውሻጠ ክብሪ ኣሎ፣ ኣብ ውሻጠ ልዑል ኣሎ። ልዑል ኣባይ ኣሎ። Christ is in me። ኣያያያ፣ ክርስቶስ ኣባይ ኣሎ። ዛካታያ፣ ንሕማም ክርኢ ግዜ የብለይን፣ ንዓለም ክርኢ ግዜ የብለይን። ዝረአ ነገር ኣብ ውሽጠይ ኣለኒ። ኣያያያ፣ ብምሕዳስ ሓሳበይ ንውሽጠይ፣ ኣኩቶ ማጋጃላ ባሳታ ያራባታ። ብራዘር፣ ንሕና እኮ ቢዚ ኮይንና ዘለና ዘጋጥመና ክንርኢ፣ ነገራትና ክንርኢ፣ ዝስምዐኪ ክትርኢ። ሎሚ ንስምዒት ክሕለፍዮ፣ ንዘጋጥመኪ ክሕለፍዮ፣ ንውሽጢ ክረአይ፣ ዝረአ ኣብ ውሽጢ ክለኪ። ማካታያ ሪቫ ካዞ ፍራህኔኮዛ ኣለኒ ዝረአ ውሽጠይ። Christ is in me። The more ነብስኻ ንውሽጢ ብዝረኣየት መጠን፣ the more ንክርስቶስ ክትመስሎ ትጅምር። መንፈሳዊ ኣእምሮ፣ መንፈሳዊ ኣእምሮ፣ መንፈሳዊ ኣእምሮ፣ መንፈሳዊ ኣእምሮ። ሓደ ነገር ክነግረኩም፣ ክሳዕ መንፈሳዊ ኣእምሮ ዘይሓዝካ ሰባት ንክርስቶስ ኣባኻ ክርእይዎ ኣይክእሉን እዮም። ነጊረኩም እየ፣ እታ ምድሪ ዝናብ ምስ ረኸበ እያ ንጥቕሚ ብዙሓት ክትነብር ጀሚራ። ሓወይ ናተይ፣ ዝናብ ቃሉ ምስ ረኸበካ ኢኻ፣ መንፈሳዊ ኣእምሮ ምስ ሓዝካ ኢኻ ሰባት ኣባኻ ዝቕንጠብ ነገር ክርእዩ ይጅምሩ። ካታያ፣ መንፈሳዊ ነገር ካባኻ ክቕንጥቡ ይጅምሩ። Christ in you shine ክገብር ይጅምር። መዓስ? ነብስኻ ምስ ተለወጠት። ከም ካልእ ከም ዘይኮንካ ክትፍለጥ ትጅምር። ካታላቮ ሳታያ። የየ ማዴግላዚና ማንድራዴጎስ ኣቫዲጎዛ ሊኤኮዛ። ሃያያያያ። እስከ ናብ ሮሜ ንኺድ ምዕራፍ 8። ለውጢ፣ ብዛዕባ ለውጢ ኢና ንምሃር ዘለና። ብዛዕባ ለውጢ። ንቓል ኣምላኽ ክልውጠና ዕድል ንሃቦ። ንቓል ኣምላኽ ክቕይረና ዕድል ንሃቦ። ንቓል ኣምላኽ ካብ ስጋዊ ኣእምሮ ናብ መንፈሳዊ ኣእምሮ ከሳግረናስ ዕድል ንሃቦ። ብኸመይ ኢና ዕድል ንቦ? ብሜዲቴሽን። ብሜዲቴሽን፣ ብምስልሳል፣ ብምስትንታን። Take time, brother። ንቓሉ ከተስተንትን ግዜ ኣለኻ። ተዓጾ እንዶ ንኸተስተንትን፣ ኣስተንትኖ ቃሉ። ኣስተንትኖ፣ ኣስተንትኖ፣ ኣስተንትኖ። ንነብስኻ ከጥሕላ ክጅምር እዩ። ህልውንኡ ክቆጻጸረካ ክጅምር እዩ። ኣብ ናቱ ፕረዘንስ ክትስወር ክትጅምር ኢኻ። ሊቫ ጋዳያ፣ ኣያያ፣ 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 ዣላካቶ ሳታያ። ሮሜ ምዕራፍ 8። እምበኣርሲ ሕጂ ነቶም ብክርስቶስ የሱስ ዘለዉ ኮነነ የብሎምን። ምኽንያቱ ናብ ሓድሽ ህይወት ተሳጊሮም እዮም። ናብ ሓድሽ ህይወት ተሳጊሮም እዮም። ሓደ ነገር ክነግረኩም፣ ንብዙሓት ክርስትያናት ካብቲ ሓደ ሕቶ ዝኾኖም መጽሓፍ ቅዱስ ኢኹም ዝብልን እሶም ኣብ ህይወቶም ዘስተማቕርዎ ናብራን ክጋጭዎም ይጅምር። ሽዑ ናብ ሓደ ሕቶ ክኣትዉ ይጅምሩ፣ እምበር ከ ኣምላኽ ኣሎ ድዩ ምሳይ? ሎሚ ክምልሰልኩም እየ፣ ኣምላኽ ኣሎ እዩ ምሳኺ። እሞ ኣምላኽ ምሳይ ተደኣ ኣሎ ኮይኑ ዋይ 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 እዚ ነገር ኣብ ህይወተይ ሃፐን ይገብር ኣሎ። ስለ ዘይተለወጥኪ ኣይተለወጥክን። እሺ ኣይተለወጥክን። ቃሉ ኣየሰልጠነክን። ቃሉ ኣየሰልጠነካን። ክሳዕ ክንደይ ናትካ ማይንድ ብናይ እግዚኣብሔር ማይንድ ትሬን ኮይኑ። ይሲ ከም ኣምላኽ ምሕሳብ ዝተላሚድካ ዲኻ? እዚ ነገር ባም ኢሉ ሚራክል ብሓንቲ መዓልቲ ድመፅእ ጉዳይ ኣይኮነን። ኖ ኖ ኖ ኖ፣ ክትጓዓዝ ኣለካ፣ ክትጓዓዝ ኣለካ። ምስ ቃሉ ታይም ምውሳድ ክትመሃር ኣለካ። You have to train yourself. ብዙሓት ክርስትያናት ተሸጊርና ዘለና ስለ ዘይሰልጠና እዩ። ኣይሰልጠናን። በቲ ናይ መንግስቲ ኣምላኽ ኣተሓሳስባ ኣተሓሳስባና ኣይሰልጠነን። ኣእምሮና ኣይሰልጠነን። ነፍስና ኣይሰልጠነትን። ነፍሲ ብዘይ ፍልጠት ክትከውን ጽቡቕ ኣይኮነን ኢሉ ምሳሌ ክዛረብ ከሎ፣ ነፍሲ ብዘይ ፍልጠት ክትከውን ጽቡቕ ኣይኮነን። ኣየናይ ፍልጠት? ብዛዕባ ባዮሎጂ ኣይኮነን፣ ኣይኮነን። ብዛዕባ ሳይንስ ድዩ ዝዛረብ ዘሎ? ኣይኮነን። ሓወይ ናተይ ግደፎ፣ እሱ ብዛዕባ ኣይኮነን። ነፍሲ ብዘይ ፍልጠት ክትከውን ጽቡቕ ኣይኮነን ድብል ዘሎ ብዛዕባ እቲ መንፈሳዊ ፍልጠት እዩ። ምኽንያቱ ባዮሎጂ ሳይንስ መንፈሳዊ ሰብ ኣይገብረካን እዩ። መንፈሳዊ ፍልጠት እዩ መንፈሳዊ ሰብ ዝገብረካ። ኢየሱስ ንዘለኣለም ጎይታ እዩ። ኣጃ ሴፍራኔ ኮዛ። ሃሌሉያ፣ ሃሌሉያ፣ ሃሌሉያ። ሉክ ኣሕዋት፣ እንተ ደኣ ዝብለኩም ዘለኹ መንገዲ ተኸቲልናዮ፣ ህያው ኣምላኽ ምስክረይ፣ እግዚኣብሔር ብሓቂ ምሳኹም ከም ዘሎ ክትፈልጡ ኢኹም። እግዚኣብሔር ብሓቂ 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 ምሳኻ ከም ዘሎ ክትፈልጥ ኢኻ። ነቲ ዝረኣናዮ፣ ነቲ ዝዳህሰስናዮ፣ ነቲ ዝጠዓምናዮ ብዛዕባ እቲ ቃል ሓቂ ኢና ንዛረብ ዘለና ኢሎም ክትጥዕምን ክትድህስስን ክትጅምር ኢኻ። ንጎይታ ክትሪኦ ክትጅምር ኢኻ። ረእዩ፣ እቲ ኣብ ክርስቶስ የሱስ ዘሎ ሕጊ መንፈስ ህይወት ርኢኹም። እቲ ኣብ ክርስቶስ የሱስ ዘሎ ሕጊ መንፈስ ህይወት ብዛዕባ እቲ ዞዌ ዝበሃል ላይፍ እዩ ዝዛረብ ዘሎ። ብዛዕባ እቲ God kind of life ኣያ ካታራባዲኔሜንቴ ብዛዕባኡ ይዛረብ ዘሎ። ሕጊ መንፈስ ህይወት ካልእ ዓይነት ህይወት እዩ እዚ። ኦኬ፣ ሕጊ መንፈስ ህይወት ካብቲ ሕጊ ሓጢኣት ሞት ሓራ ኣውፂኒ እሞ ንሕጊ ብስጋ ስለ ዝደኸመ ክገብሮ ዘይኮነሉ ኣምላኽ ንወዱ ብምስሊ ሓጢኣተኛ ስጋን መስዋእቲ ሓጢኣትን ልኢኹ ነቲ ሓጢኣት ብስጋ ኮነኖ። ኣባና፣ ኣባና፣ ሓዙኒ፣ ኣባና ብመንፈስ እምበር ብስጋ ኣብ ዘይንመላለስ። ኣባና ብስምዒትና ብሓሙሽተ ህዋሳት ብንሪኦ፣ ኖ፣ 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 ብኡ ዘይኮነ ካብኡ ሓሊፍና ብመንፈስ ኣብ እንመላለስ። እቲ ድሌት ሕጊ ከምኡ ኮይኑ ክምላእ እዩ። ስጋውያን ዘበሉ ነቲ ናይ ስጋ እዮም ዝሓስቡ፣ መንፈሳውያን ግና ነቲ ናይ መንፈስ እዮም ዝሓስቡ። ስጋውያን ዘበሉ ነቲ ናይ ስጋ እዮም ዝሓስቡ፣ መንፈሳውያን ግን ነቲ ናይ መንፈስ እዮም ዝሓስቡ። ክሳዕ ክንደይ ኢና ከም መንፈሳውያን ብሓሳብ መንፈስ ተደሪኽና ነቲ ናይ መንፈስ ሓሳብ እናሓስብ? ንጉዳያት ክትርእዩ ከለኹም ክሳዕ ክንደይ ኢኹም ብናይ መንፈስ ሓሳብ ትርእይዎም? እሲ እንተ ደኣ ኣብ ስቶክሆልም ስራሕ ይጠፍእ ኣሎ ተባሂሉ፣ እዋ ስራሕ ይስኣን ኣሎ፣ ገለ ነገር ክንገብር ኣለና፣ ክንጓየ ኣለና ድብል ማይንድሰት ተደኣ ኣለካ ኮይኑ፣ እመነኒ ብስጋ ኢኻ ትሓስብ ዘለኻ። ጌና ኣይመጻኻን ናብቲ መንፈሳዊ ኣተሓሳስባ። ጌና ኣይመጻኻን ናብቲ መንፈሳዊ ኣተሓሳስባ። እንተ ደኣ ዝኾነ ቃንዛ ኣብዚ ርኢኻ፣ እዚ ቃንዛ እዚ ናይ ኮሮና ምልክት እዩ፣ ኮሮና ዶ ሒዙኒ ይኸውን ኢልካ ትሓስብ ተለኻ፣ እመነኒ ሓወይ ናተይ፣ ጌና ብስጋ ኢኻ ዘለኻ። ኣይተለወጥካን ናብቲ መንፈሳዊ ኣተሓሳስባ። ኣብቲ መንፈሳዊ ኣተሓሳስባ ከምኡ ዓይነት ቋንቋ የለን። ሕማም የለን ኣብኡ። ይኸውን ዶ ይኸውን ዝብል ቃል የለን ኣብኡ። You see? ናይ ህይወት ምንጭኻ ባንክኻን ስራሕካን ጥራሕ ጌርካ ትሓስብ እንድሕር ኮንካ፣ እመነኒ፣ ብስጋ ኢኻ ዘለኻ። እቲ መንፈሳዊ ሰብ እግዚኣብሔር ዝምንጩ እዩ። እቱም ሰባት ካላቫ ዴኮዛ ርኢኹም፣ እቲ መንፈሳዊ ሰብ መንፈሳዊ ፕሪንስፕል እንዳተኸተለ ናይ ህይወቱ ምንጪ ንልዑል ዝገበረ እዩ። ምሽ ንስርሑ፣ ምሽ ንኮንትኡ። ኣያያያያ፣ እግዚኣብሔር እዩ ምንጨይ እስከ በሉ፣ በጃኹም፣ በጃኹም። ኣምላኸይ እዩ ምንጨይ ይበሉ። ራካታቫቴ ኮዛ። ኣነ ስጋዊ ኮንኩን፣ ኣነ መንፈሳዊ እየ። ንዝገብሮ ኩሉ ኣምላኽ ከም ምንጩ ኮይነ እየ ዝገብር። ኣምላኽ ከም ምንጩ ኮይነ እየ ዝነብር። ኣምላኸይ ብርሃነይ እዩ። ኣምላኸይ ምንጨይ እዩ። He is my father። ኣባ እንታይ ማለት ድዩ? ሶርስ ማለት እኳ እዩ። ምንጪ ማለት እኳ እዩ። መንፈሳዊ ኣእምሮ እንተ ደኣ ኣለካ፣ ኣብ ኩሉ ትገብሮ ሰማይ ምንጭኻ ክኸውን ይጅምር። ማጃላቫኬቴ፣ ናተይ ምንጪ ሰማይ እዩ። ናተይ መዋሊ ሰማይ እዩ። ዳዊት መንፈሳዊ ኣእምሮ እዩ ነይርዎ። እስራኤል ግን ስጋዊ ኣእምሮ እዮም ሒዞም ነይሮም። ሓደ ጎልያድ ወፂኡ ንሃገር ምልእቲ 40 መዓልቲ ራዕራዕ ኣቢልዋ። ንምንታይ ትፈልጡ ዲኹም? ምኽንያቱ ስጋዊ ኣእምሮ እዩ ነይርዎ። ንጎልያድ ብመንፈሳዊ ኣእምሮ እንተድርእይዎ ነይሮም ምንኣሶም ነይሩ። ዓቢ ኮይኑ ዝረኣዮም ዘሎ ጎልያድ ስጋዊ ኣእምሮ ስለ ዝሓዙ እዮም። ብዙሓት ክርስትያናት ጉዳይና ዓቢ ኮይኑ ዘይፍታሕ ኮይኑ ዝረኣየና ዘሎ ታሕቲ ወሪድና ስለ ዘለና እዩ። ስጋዊ ኣተሓሳስባ ስለ ዘለና እዩ። ናብቲ ቦታኻ ተተመሊስካ ከምቲ እሱ ዘለዎ ከምኡ ድማ ንስኻ ኣብዚ ከም ዘለኻ ክበርሀልካ ተጀሚሩ ካታያ ላባሳ ዓቢ ድበሃል ነገር የለን። ኣይከኣልን ድበሃል ነገር የለን። ኢምፖሲብል ድበሃል ነገር ኖ ኖ ኖ ኖ የለን። ንምንታይ? ብምሕዳስ ሓሳቡ ዝተለወጠ ኩሉ ንዑ ዣኩታ ፕራዴ ቀሊል እዩ። ነገር ይኸብደኩም እንተ ደኣ ኣሎ ምልክት ስጋውያን ምዃንኩም እዩ። ሎሚ ዝሰምዐኒ ሰብ ክህሉ ተስፋ ገብር። ኣያያ ነገር ይኸብደካ እንተሎ፣ ስለ ጽባሕ ትሰግእ እንተለኻ ምልክት ስጋዊ ኣተሓሳስባ እዩ። ኢን ክራይስት ኾንካ ስለ ደይትሓስብ ዘለኻ እዩ። ኣብኡ እንተ ደኣ ኾንካ ክትሓስብ ጀሚርካ ኩሉ ቀሊል እዩ። ንዝኣምን ኩሉ ይከኣሎ ኢሉ እዩ። ደይ ምስ መጸ ዳዊት ድምፂ ሰሚዑ። ጎልያድ ከባጭ ከሎ ንኣምላኹ ሰሚዕዎ። ክጽለል ደሊ ዳዊት። እዚ ዘይግዙር ፍልስጤማዊ ንኣምላኸይ። ኣየየየ። ዳዊት ንህይወት ካብ ዳዊት ወፂኻ ምርኣይ ተማሂሩ እዩ። መንፈሳዊ ኣእምሮ ዘለዎም ሰባት ካብቲ ማንነቶም ማለት ካብቲ ኣካላቶም ካብቲ ሰብኣዊ ሓይሎም ወፂኦም ኣብቲ ናይ እግዚኣብሔር ሓይሊ ኮይኖም ምምልላስ ዝጀመሩ እዮም። ሪኢኹም? ኣብ ዓለም እንተ ደኣ ኣለኻ ኾንካ ከም ዓቕምኻ ክትሓስብ ኣለካ። ልዕሊ ዓቕምኻ ምሕሳብ ኣብ ዓለም ጌጋ እዩ፣ ነውሪ። ልዕሊ ዓቕምኻ ኣይሕሰብን እዩ። ወይ ድማ ትዕቢት ከይከውን። ኦኬ። ኣብቲ መንፈሳዊ ህይወት እንድሕር መጺኻ ኸ ብዓቕምኻ ትሓስብ ተኾንካ ጌጋ፣ ነውሪ። ብዓቕምኻ ኣይሕሰብን እዩ። ልዕሊ ዓቕምኻ እዩ ድሕሰብ። ምኽንያቱ እቲ መንፈሳዊ ዓለም ብኣኻ ዘይኮነስ ብእኡ ትነብሮ ህይወት እዩ። ሓይሉ ሓይልኻ፣ ክእለቱ ክእለትካ፣ ጥበቡ ጥበብካ። ኣያያያ፣ ጎይታ ይባረኽ። ቆሮንጦስ 1 ከምኡ እዩ ዝብል ክዛረብ ከሎ፣ ንስኻትኩም ካብቲ ንጥበብ፣ ንቅድስና፣ ንጽድቂ፣ ንምድሓን ዝኾነልኩም ክርስቶስ ኢኹም። He is my wisdom. He is my perfection. ከምዚ ዓይነት ማይንድስ ኣጥሪኸ ዲኸ ኣየጥረኽን? ልክዕ ዳዊት ምስ ረኣዮ፣ ገና ናብ ውግእ ከይወፀ ከሎ ናይ ጎልያድ ክሳድ ክቆርጾ ከሎ እዩ ተራእይዎ። ኣምላኸይ፣ ኣንበሳን ድብን መጺኦም በጊዕ ክወስዱ ከለዉ ካብ ኣፎም እየ ድምንጥሎም ነይረ ባርያኻ ኢልዎ። ካብ ኣንበሳን ድብን ካብ ኣፎም። ንምንታይ ተተባሃለ ስፒሪቹዋል ማይንድ ነይርዎ እዩ። ኣያያያያ። እሺ፣ ሮሜ 8። እቲ ሓሳብ ስጋ ምስ ኣምላኽ ጽልኢ ብምዃኑ፣ ነቲ ሕጊ ኣምላኽ ኣይግዝኦን ኣይኮነሉን ድማ እዩ እሞ፣ ስለዚ እቲ ሓሳብ ስጋ ሞት እዩ፣ እቲ ሓሳብ መንፈስ ግን ህይወትን ሰላምን እዩ። እንተ ደኣ ንህይወትኩም ብሓሳብ ስጋ ትመርሕዋ ኣለኹም ኮንኩም፣ ኣብ ብዙሕ ናትኩም ነገራት ሞት ክገዝእ ክጅምር እዩ። ሞት እንታይ ማለት እዩ? ሞት ንነገር ብጽባቒኡ ከም ደይቅጽል ዝገብር ሓይሊ እዩ። እንተ ደኣ ንቢዝነስካ ናይ ሞት ነገር ክኣትዎ ጀሚሩ፣ ስጋዊ ኣተሓሳስባ ስለ ዝሓዝካ፣ እቲ ቢዝነስ ኣለኹ ክብል ይጸንሕ እሞ ሃንደበት ክባላሾ ይጅምር። ምኽንያቱ ሞት ዘለዎ ዘበለ ኣይቅጽልን እዩ። ሞት ዘለዎ ዘበለ ብጽባቒ ይቅጽልን እዩ። ጥዕና ኣለኒ፣ ኣለኒ፣ ኣለኒ ክትብል ትጸንሕ፣ ርማሕ። ዋይ? ምኽንያቱ ስጋዊ ኣተሓሳስባ ንነገራትካ ኩሉ ሞት እዩ ዝዘርአሉ። ሎሚ ንስጋዊ ኣተሓሳስባ ጽልእዎ። ሎሚ ከም ሰብ ምሕሳብ ግደፍዎ። ሎሚ ከም ስጋ ምሕሳብ ግደፍዎ። ብኸመይ ኢኹም ትገድፍዎ? መንፈሳዊ ሓሳብ ምስ ረኸበኩም። እዚ ሕጂ ትመሃርዎ ዘለኹም ካብቲ ሓደ ዘግድፍ እዩ። ገለገለ ሰባት ትገድፉ ኣለኹም ሕጂ። ከምቲ እሱ ዘለዎ፣ ከምኡ እያ ኣነ ናብ ምባል ትመጹ ኣለኹም። ሃሌሉያ። ሞት እዩ። ንስኻትኩም ግና መንፈስ ኣምላኽ ሓዲርኩም እንተ ኣልዩስ፣ ብመንፈስ እምበር ብስጋ ኣይኮንኩምን ዘለኹም። እቲ መንፈስ ክርስቶስ ዘይብሉ ግና ናቱ ኣይኮነን። ክርስቶስ ኣባኻትኩም እንተ ኣልዩ ግና፣ እቲ ስጋ ብሰሪ ሓጢኣት ምዉት እዩ፣ እቲ መንፈስ ግና ሳላ ጽድቂ ህይወት እዩ። ናይ እቲ ንየሱስ ካብ ምዉታት ዘተንስኦ መንፈስ ኣባኻትኩም ሓዲሩ እንተ ኣልዩ ግና፣ ነቲ ንክርስቶስ ኢየሱስ ካብ ምዉታት ዘተንስኦ ንሱ፣ ነቲ መዋቲ ስጋኹም በቲ ኣባኹም ሓዲሩ ዘሎ መንፈስ ገይሩ ህይወት ክገብሮ እዩ። ካታራባሳታያ። ሪኻ ብራዘር፣ መንፈሳዊ ኣእምሮ እንተ ደኣ ሒዝካ፣ እቲ ንክርስቶስ ካብ ምዉታት ዘተንስአ መንፈስ ኣባኻ ክንቀሳቐስ ይጅምር። ንመንፈስ ቅዱስ ኣባኻ ህይወት ክዘርእ ዝገብሮ መንፈሳዊ ኣተሓሳስባ እንተለካ እዩ። ኣባኻ ዘሎ ጸጋ ክፈስስ ዝገብሮ መንፈሳዊ ማይንድ እንተ ደኣ ኣለካ እዩ። መንፈሳዊ ሓሳብ ዘለዎም፣ ኢቭን ጉዳዮም ጸላኢ ከተናኽፎ እንድሕር ጀሚሩ፣ ኣብኦም ዘሎ ናይ ህይወት መንፈስ ፈሲሱ ንነገራቶም ህይወት ክቦ ይጅምር። ብኻልእ ኣዘራርባ፣ መንፈሳዊ ሓሳብ ምስ ሓዝካ ንጽቡቕካ ዘይሰርሕ ጉዳይ የለን። ካታራባዳያ፣ ንሰላምኪ ዘይሰርሕ ጉዳይ የለን። ዝመጸ ይምጻእ፣ መንፈሳዊ ኣእምሮ ስለ ዘለኪ፣ በቲ ኣባኺ ዘሎ መንፈስ ነገራት ህይወት ክለብስ ይጅምር። I have spiritual mind. ኣያያያያያያያ። I refuse sickness. I refuse poverty. I refuse. Why? Because I am the child of Almighty. Walk as a king. ኣያያያያያያ። ነገራትካ ክልወጥን ከይልወጥን ዝውሰን መንፈሳዊ ድዩ ኣተሓሳስባኻ ስጋዊ እዩ። ይሲ፣ ህይወት ዝህብ መንፈስ ኣባኺ ሒዝክስ ነገራተይ ወዲቖምኒ ኢልኪ ክትጭነቒ? ኖ፣ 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 ኖ። ተቐየሪ እሞ ህይወት ሃብዮም ባዕልኺ። ንሕና ህይወት እንዳሃብና ክንከይድ ንኽእል ኢና። ዋይ? ናይ ህይወት መንፈስ ኣባና እዩ ዘሎ። ስለዚ ጉዳይና ዝመሰለ ይምሰል፣ who cares? በቲ ባና ዘሎ መንፈስ ህይወት ክንዘርአሉ ንኽእል ኢና። Why? Because we have Holy Spirit in us. ማእለያ ዘይብሉ ሓይሊ እዩ ኣባኹም ዘሎ። ሃሌሉያ፣ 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 ሃሌሉያ። እንተ ደኣ ኣብ ኣካላትኩም ዝኾነ ዓይነት ቃንዛ ይስምዐኩም ኣሎ፣ በናዝሬቱ በኢየሱስ ስም፣ ሕማም እኮ ኣባይ ኣይትሰርሕን ኢኻ። በቲ ኣባይ ዘሎ ናይ ህይወት መንፈስ፣ ጂሰስ ኔም በልዎ፣ ሕማም ክእለ እዩ። ዋይ ተተባህለ፣ መንፈሳዊ ሰብ ኣብ ኩሉ ነገሩ ህይወት ጥራሕ እዩ ዝገዝእ። ላይፍ፣ ኤቭሪቲንግ ታች ዝገበርኩሞ ላይፍ፣ ዝተንከፍካዮ ላይፍ፣ ዝኣተኽዮ ላይፍ፣ ኣያያ፣ ዝጀመርክዮ ስራሕ ህይወት፣ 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 ህይወት ተደኣ ኣሎ ብጽቡቕ ምቕጻል ኣሎ። ህይወት ተደኣ ኣሎ ብጽቡቕ ምፍራይ ኣሎ። ኣብ ላይፍ ምፍራይ ኣሎ። ኣብ ላይፍ ምውሳኽ ኣሎ። ኣብ ላይፍ ግሎሪ ኣሎ። ኣብ ላይፍ ደሓን ኣሎ። ኣያያያያ። Change your mind። ብምሕዳስ ሓሳብኩም ተለወጡ። ከም በይኖም ዝኾኑ ምሕሳብ ግደፍዎ። ከም ብዓቕሞም ዝነብሩ ሰባት ምሕሳብ ግደፍዎ። ከም ብሓይሊ ክርስቶስ ዝነብር ሰብ ምሕሳብ ጀምር። ኩሉ ሽዑ ክቐለልካ ክጅምር እዩ። Christ is in me. Christ is in me. እሱ ኣባይ ኣሎ፣ እሱ ባይ ኣሎ፣ እሱ ባይ ኣሎ በል ብራዘር። Jesus name. ዛካቫንታላባያ ቶፔዲጃላባዛ ኣላቫጋዳይ። Thank you, Father. ኢየሱስ። ሃሌሉያ፣ ሃሌሉያ፣ ሃሌሉያ። ሎሚ ዝኾነ ሰብ ክበርር እዩ። ሎሚ ዝኾነ ሰብ ኣዒንቱ ክኽፈት እዩ። እግዚኣብሔር ይባረኽ። ቀጺሉ ከምዚ ኢሉ፣ እምበኣርሲ ኣሕዋተየ፣ ከም ስጋ እንተነበርኩም ጠጠው በሉ። ሃው፣ ሃው፣ ከመይ ኢልና ኢና ከም ስጋ ንነብር መንፈሳውያን ኮለና ኣብ ነብስና? እንተ ደኣ ስጋዊ ኣተሓሳስባ ኣለኪ፣ ብመንፈስ ዳግም ተወሊድኪ ክንስኺ ግን ከም ስጋ ኢኺ ክትነብሪ። ማለት ብመንፈስኪ ሰዓሪት ክንስኺ ተሰዓሪት ኮንኪ ኢኺ ክትነብሪ። ሕማም ክረኽበኪ ዘይግብኦ ክንሱ ብብዙሕ ሕማም ኢኺ ትሓልፊ። ጭንቀት ክበጽሐኪ ዘይግብኦ ክንሱ ኣብ ዲፕሬሽን ኢኺ ትኣትዊ። ዋይ፣ መንፈሳዊት ክንስኺ ስጋዊ ኣተሓሳስባ ስለ ዝሓዝኪ ከም ስጋ ኢኺ ክትነብሪ። ዳስ ዋይ ኳይና ቤተ ክርስቲያና ሸለል ኣይትበሉ፣ ናብ ቤተ ክርስቲያን ጉየዩ ንብል ንምንታይ ዲና? ካብቲ ሓደ ብመንፈሳዊ ስልጠና ተሰልጥነካ ቤት ኣምላኽ እያ። ሓደ ክርስቲያን ንቤት ኣምላኽ ቢዚ ክኸውን ዝጀመረሉ ሰዓት ሽዑ ውድቀቱ ጀሚሩ ኣሎ። እመኑኒ፣ እመኑኒ። ካብ ቤት ኣምላኽ ስራሕ ይኹን ቤተሰብ ይኹን ቢዚ እንድሕር ክገብሩኹም ጀሚሮም ምልክት ውድቀት እዩ። ሰላሕ እንታይ ኢኻ ትዛረብ ዘለኻ? ስራሕ ኣሎ። ያ፣ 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 ያ። ኩሉ ዝሃለወ ይሃሉ። ንቤት ኣምላኽ እንተ ደኣ ቢዚ ክትኮኑ ጀሚርኩም መንፈሳዊ ኣእምሮ ስለ ዘይብልኩም እዩ። መንፈሳዊ ኣእምሮ ዘለዎ ሰብ ቤተ ክርስቲያን ቅድሚ ኩሉ እያ ንዕኡ። ምኽንያቱ መንፈሳዊ ኣእምሮ ዘለዎ ሰብ እቲ ቤት ናይ ሓይሊ ቤት ምዃኑ ይፈልጥ እዩ። እቲ ቤት ናይ ለውጢ ቤት ምዃኑ ይፈልጥ እዩ። ናብ ቤት ኣምላኽ ንኺድ ምስ በሉኒ ኢሉ ዳዊት ተሓጎስኩ። ዳዊት መዓት ኣንስቲ ዝነበርኦ፣ መዓት ቆልዑ ዝነበርዎ፣ ሃገር ደመሓድር ዝነበረ ንቤት ኣምላኽ ግዜ ነይርዎ እዩ። የሱስ ኣብ ግዜኡ ከይድኩም ቸክ ግበርዎ፣ ኣንጊሁ ናብቲ ቃል ድንገረሉ ስፍራ እዩ ድኸይድ ነይሩ። ይሲ ምኽንያቱ መንፈሳውያን እዮም በዓል የሱስ እያ። መንፈሳውያን እዮም በዓል የሱስ። ካብ ቤት ኣምላኽ ቢዚ ክትከውን ተጀሚርካ፣ ዳዓባኻ ተደኣ መሲልካ፣ ብኣንጻሩ እዩ እቲ ጉዳይ፣ ትንእስ ኢኻ ዘለኻ። ምኽንያቱ ኣብ ገለገለ ሰባት ህይወት ኣጋጢሙኒ ኣሎ። ብዝተፈላለየ መንገዲ ካብ ቤት ኣምላኽ ክሃድሙ ምስ ጀመሩ፣ በቃ ነቲ ቤት ኣነኣኢሶም እሶም ዓበይቲ ክኾኑ ድፍትኑ ኣለዉ። ሓወይ ናተይ፣ ንቤት ኣምላኽ ዓቢ ትኹን። ኣይከኣልን እዩ፣ ኣይትዕበ ንቤት ኣምላኽ፣ ንኣስ። ዣካታላቫያ፣ ሪቫታካያ። That's why ኣብቲ መንፈሳዊ ህይወትና ትሬን ትገብረና፣ ተሰልጥነና፣ ብምሕዳስ ሓሳብና ክንልወጥ ካብቲ ሓደ መንፈስ ቅዱስ ዝጥቀመላ ቤት ኣምላኽ እያ። ቤት ኣምላኽ እያ። ኣነ ኣጋጢሙኒ ይፈልጥን እዩ። ደድሕሪ ስራሕ ክጎዩ ቤት ኣምላኽ ዝገደፉ መንፈሳዊ ህይወቶም ድጠዓየ ሰባት ርእየ ይፈልጥን እየ። To be honest፣ ርእየ ይፈልጥን እየ። ብሕጂ እውን ኣይመስለንን ድርኢ፣ ኣይከኣልን እዩ። ሓደ ሰብ ኣካላቱ ረስኒ ክገብር እንድሕር ጀሚሩ ናይ ምንታይ ምልክት እዩ? ዝኾነ ሽግር ኣጋጢምዎ ኣሎ ማለት እዩ። ልክዕ ከምኡ ኣብቲ መንፈሳዊ ዓለም ድማ ሕማም እንድሕር ጀሚሩ፣ ጥዕና ክጎድል እንድሕር ጀሚሩ ዝረኣዩ ሲፕተም ኣለዉ። ካብቲ ሓደ ዝረአ ሲፕተም እንታይ ትፈልጡ ዲኹም? ሓደ ናይ ቃል ኣምላኽ ሸውሃቱ ክትሕት ይጅምር። ማለት ቃል ኣምላኽ ሰሙን እንተደየንበበ ምንም ኣይኮነን። ካልኣይ ናይ ጸሎት ሸውሃቱ ክወድቀሉ ይጅምር። በቃ ጸሎት ብኽንደይ ሓይሊ፣ ብኽንደይ ትግል እዩ። ሳልሳይ ናይ ቤት ኣምላኽ ሸውሃቱ ክጠፍእ ይጅምር። እዚ ናይ ምንታይ ምልክት እዩ? እዚ ሰብ ኣብ መንፈሳዊ ህይወቱ ጥዕና የብሉን ማለት እዩ። እሺ፣ ንእሽተይ ቃላት ክንርኢ ኢና፣ ናብ ጸሎት ክንኣቱ ኢና። Are you ready? Are you ready? Are you ready? ፓራጋዳሳ ቴኮሎባዲያስ። Thank you, Father. ሃሌሉያ። ዢነሜጌንዴ። ቸርች ስዊት እዩ። ቸርች ጥዑም እዩ። እቶም ሰባት ቸርች ኣበይ ይርከብ? ረእዩ ሕጂ ቸርች ምስ ተዓጸወ ህይወት ከመይ ኣሎ? ማለት ማሕበር ኣምላኽ ምስ ተዓጸወ፣ እታ ቅዱሳን ድእከቡላ ምስ ተዓጸወት፣ ኣነ we are church፣ ግን ቤት ኣምላኽ ቅዱሳን ድእከቡሉ ቤት ምስ ተዓጸወ ከመይ ኣሎ ህይወት? ካብቲ ሓደ ቤተ ክርስቲያን ምስ ተዓጸወ ሰባት እንዳደወሉ ክብሉኒ ድጀመሩ ተመሳሳሊ ቃል እዮም ድነብሩ፣ እንድበዝሑ ድድውሉለይ። እዋይ ኣታ ሰላሕ፣ ብዘይ ቸርችስ ትደክም፣ ብዘይ ቸርችስ ከም ዝተኾይኑ፣ እውይ ቸርችስ፣ እውይ ቸርችስ፣ እውይ ቸርችስ። የስ፣ የስ፣ ቸርች ኢምፖርታንት እያ። ቸርች ኢምፖርታንት እዩ። ካብቲ ሓደ እግዚኣብሔር ብሓይሊ ንደቁ ዘዕብየላ ቤተ ክርስቲያን እያ። ምኽንያቱ ኣምላኽ ቀቢኡ ዝቐመጠልኩም ሰባት ኣብኡ ኣለዉ። ያ፣ ንለውጥኹም፣ ንምቕያርኩም ድቐብኦልኩም ፓስተራትኩም ኣለዉ። ተለወጡሎም፣ ከድኩም ተጠቀሙሎም። እሶም እዮም መንፈሳዊ ኣእምሮ ከም ትለብሱ ዝገብሩኹም። ሃሌሉያ። እምበኣርሲ ኣሕዋተየ፣ ከም ስጋ እንተነበርኩም ክትሞቱ ኢኹም። ነቲ ግብሪ ስጋ ብመንፈስ እንተቐተልኩምዎ ግና ብህይወት ክትነብሩ ኢኹም። እሞ ከም ስጋ ክንነብር ነቲ ስጋ ሰብ ዕድኡ ኣይኮንናን። ንስኻትኩምሲ ነቲ ብእኡ ጌርና ኣባ ኣቦ ኢልና እንጽውዐሉ መንፈስ ውልድነት ኢኹም እተቐበልኩም እምበር፣ መንፈስ ባርነት ከም ብሓድሽ ንፍርሓት ኣይተቐበልኩምን። ስለዚ ብመንፈስ ኣምላኽ ዝምርሑ ዘበሉ ንሳቶም ውሉድ ኣምላኽ እዮም። ሓደ ነገር ክነግረኩም፣ እንተ ደኣ ነብስና ብናይ መንፈስና ሓሳብ ክትግዛእ ጀሚራ፣ ንናይ መንፈስ ቅዱስ ኢንስትራክሽን፣ ንናይ መንፈስ ቅዱስ መሪሕነት ከነስተውዕሎ ንጅምር። ብርእስና ምኻድ ክንገድፎ ንጅምር። ፍቓዱን ሓሳቡን ኣብ ነገራትና ክርድአና ይጅምር። መኣስ? እንተ ደኣ መንፈስና ንነፍስና ክገዝኦ ጀሚሩ፣ እንተ ደኣ ብቃል ሓቂ ነፍስና ክትሕጸብ ጀሚራ፣ ከምቲ እሱ ዝሓስቦ ክንሓስብ እንተ ደኣ ተላሚድና፣ ሽዑ ንመንፈስ ቅዱስ ይጥዕሞ ክመርሐና። ሓደ ነገር ክነግረኩም፣ መንፈስ ቅዱስ ኣባኻ ኣሎ ማለት ናይ መንፈስ ቅዱስ መሪሕነት ኩሉ ግዜ ተስተውዕሎ ኢኻ ማለት ኣይኮነን። ስጋዊ ኣእምሮ እንድሕር ኣለካ፣ መንፈስ ቅዱስ እንዳመርሐካ ከሎ ኸማን ኣይተስተውዕሎን ኢኻ። ምኽንያቱ ንመሪሕነቱ ከተስተውዕሎ መንፈሳዊ ሰብ ምዃን፣ መንፈሳዊ ኣእምሮ ምህላው የድሊ። ክሳዕ ክንደይ ንድምፂ መንፈስ ቅዱስ ተስተውዕልዎ? ክሳዕ ክንደይ ድኾነ ነገር ክትገብሩ ደሊኹም ምስኡ ትዘራረቡ እሞ፣ መንፈስ ቅዱስ ከምዚ እዩ ደልዩ ዘሎ፣ እዚ ጉዳይ ከምዚ ክኸውን ኣለዎ ኢልኩም ክሳዕ ክንደይ በዚ ነገር እዚ ትመላለሱ? ክሳዕ ክንደይ ኣብ ትወስድዎ ውሳኔ ስጉምቲ ናይ መንፈስ ቅዱስ ሓሳብ ይኣቱ? እዚ ዝውስኖ ክርስትያናት ምዃንና ኣይኮነን። እዚ ዝውስኖ በቲ ዝተወለድናሉ ማንነት ክሳዕ ክንደይ ንዓቢ ኣለና። ውሉድ ኣምላኽ ምዃንና፣ ውሉድ ኣምላኽ ምዃንና ኸኣ እቲ መንፈስ ባዕሉ እዩ ብመንፈስ ኮይኑ፣ ኣብ መንፈስና ኮይኑ ዝምስክር። ውሉድ ካብ ኮንና ወረስቲ ድማ ኢና፣ ንኣምላኽ ወረስቱ፣ ንክርስቶስ ድማ መዋርስቲ ኢና። ምስኡ ሓሳረ መከራ ተጸገብና፣ ምስኡ ድማ ክንከብር ኢና። ሃረርታ ፍጥረት ነቲ ምግላጽ ደቂ ኣምላኽ ይጽበ ኣሎ እሞ፣ ከምኡ ኸኣ ኣነ ስቓይ እዚ ዘመን እዚ ነቲ ኣባና ዝግለጽ ዝመጽእ ዘሎ ክብሪ ከም ዘይመዓራረዮ እኣምን ኣለኹ። ሃረርታ ኩሉ ፍጥረት፣ ኩሉ ፍጥረት፣ ኔቸር ከይተረፈ፣ ኔቸራት ከይተረፈ፣ እስኺ ክትግለጹሉ እዩ ዝጽበየኪ ዘሎ። ምኽንያቱ እስኺ ኢኺ ትኽክለኛ ሰብ እያ። ንስኻ ኢኻ ትኽክለኛ ሰብ። ንምድሪ እኳ ብበረኸት ክትከይድ ዝገብራ ንስኻ ምስ ትግለጽ እዩ። ምኽንያቱ ካብ ኣምላኽ ዝመጻኻ ንስኻ ኢኻ። ካብ ኣምላኽ ዝመጻኺ ንስኺ ኢኺ። ከም ፍቓድ ኣምላኽ ዝኾንኪ ንስኺ ኢኺ። ንምድሪ ትኽክለኛ መልክዓ ክትሕዝ ዝገብራ እስኻ እንተተገሊጽካላ እዩ። ንዓኻ ግን ካብ ውሽጢ ንደገ ዝገልጸካ ነፍስኻ እዩ። ነፍስኻ ኣብ መንጎ ስጋኻን ኣብ መንጎ መንፈስካን ኮይና ብመን ትግዛእ እዩ እቲ ወሳኒ። ሞር ናይ ስጋ ሓሳብ ድዩ ድኣትዋ ወይስ ሞር ናይ መንፈስ ሓሳብ እዩ ዝመልካ? እስከ ናይ መጨረሻ ሓደ ቃል ከንብበልኩም፣ ቆሎሴ ንኺድ። ሃሌሉያ፣ ሃሌሉያ። ደጊም፣ ደጊም ምስ ክርስቶስ ተንሲእኩም እንተ ኾንኩምሲ፣ ነቲ ክርስቶስ ኣብ የማን ኣምላኽ ተቐሚጥዎ ዘሎ፣ ነቲ ኣብ ላዕሊ ዘሎ ድለዩ። ደጊም ምስ ክርስቶስ እንተ ደኣ ተንሲእኩም ኮንኩም፣ ምስ ክርስቶስ እንተ ደኣ ናብ ክብሪ ዓሪግኩም ኮንኩም፣ ምስ ክርስቶስ እንተ ደኣ ኣብ የማን ኣምላኽ ኣለኹም ኮንኩም፣ ነቲ ታሕቲ ዘሎ ምድላይን ምሕሳብን ኣቋርጽዎ፣ ለውጥዎ፣ ኣተሓሳስባኹም ንላዕሊ ገጹ ስደድዎ። የሱስ ጎይታ እዩ። ሞይትኩም ኢኹም፣ እታ ህይወትኩም ድማ ምስ ክርስቶስ ኣብ ኣምላኽ ተሰዊራ ኣላ እሞ፣ ኣብ ላዕሊ ዘሎ ሕሰቡ፣ ኣብ ላዕሊ ዘሎ ሕሰቡ፣ ኣብ ምድሪ ዘሎ ኣይኮነን፣ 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 ኣይኮነን። ኣብ ምድሪ ዘሎ ኣይኮነን። ሓወይ ናተይ፣ ንህይወትካ በቲ ትሪኦ ኩነታትካ ዲኻ መጨረሻኣ ትድምድማ ወይስ በቲ ኣብ ሰማይ ዘሎ ኢኻ መጨረሻኣ ትድምድማ? ንኣብነት ኣብ ጁባኻ ገንዘብ እንተ ደይብልካ፣ ኣነ ሃፍታም እየ ናይ ምባል ዓቕሚ ኣለካ የብልካን? ወይስ ልክዕ ከምቶም ኣብ ዓለም ዘለዉ ጅብኦም ክረክብ ሃፋትም ኢና፣ ጅብኦም ክውዳእ ከሎ ድኻታት ኢና ዝብሉ ከምኦም ኢኻ? እንተ ደኣ ከምኡ ኾንካ ኣብ ላዕሊ ዘሎ ኣይኮንካን ትሓስብ ዘለኻ። መለክዒ ናይ ህይወትካ ታሕቲ ኢኻ ጌርካዮ። ለውጦ ሕጂ። ሃሌሉያ። ኢን ክራይስት ምሕሳብ ጀምር። ጉዳይካ ከመይ ኣሎ? Who cares? ኣምላኽ እንታይ ይብል እዩ ትገዳሲ። ሃሌሉያ። ይሲ ብስምዒትካ ምኻድ ክትገድፎ ትጅምር ማለት እዩ። ሎምስ ጽቡቕ ኣይስምዐንን ዘሎ፣ እዚ መዓልቲ ከመይ ዓይነት መዓልቲ? ኖ፣ ኖ፣ ኖ። መንፈሳውያን ከምኡ ይብሉን እዮም። ሃሌሉያ። መንፈሳውያን ንስምዒቶም ኣይኮን ሪስፖንድ ዝገብሩ፣ ንቓል ኣምላኽ እዮም ሪስፖንድ ዝገብሩ። ሃሌሉያ። ልዕሊ ስምዒቶም እዮም ዝነብሩ። ንስምዒቶም ናብ ቦትኡ እዮም ደምጽዎ። ኣያያያያያ። እንተ ደኣ ናይ ታሕቲ ትሓስብ ኮንካ ግን ጽቡቕ ክስምዐካ ከሎ፣ ዋይ እዛ መዓልቲ ደስ ክትብለካ፣ ከም ገለ ክስምዐካ ከሎ፣ ኣታ እዚ መዓልቲ ክልስችወካ። ቢኮዝ ብስጋኻ ኢኻ ትመላለስ ኣለኻ። መዓልታተይ ኩለን ጽቡቓት እየን። ሃሌሉያ። ድስልቹ መዓልቲ የብለይን። መዓልተይ ኩሉ ናይ ክብሪ እዩ። መዓልተይ ኩሉ ናይ ሰላም እዩ። መዓልተይ ኩሉ ናይ ሓይሊ እዩ። ኩሉ ግዜ ዕዉት እየ። ኩሉ ግዜ ሰዓሪ እየ። ኤልዌይስ፣ ኤልዌይስ። ኣያያያያ። ኩለን መዓልታት ኣብ ሰሙን ሸውዓተ ግዜ፣ ያያያያ፣ ኩሉ ግዜ ኢን ክራይስት ዕዉት እየ። ኢን ክራይስት ኣነ ሰክሰስፉል እየ። ሃሌሉያ። ይሲ ከምዚ ዓይነት ማይንድ እንድሕር ሒዝካ፣ ህያው ኣምላኽ ምስክረይ፣ ክትበርር ኢኻ። ነቲ ኣብ ላዕሊ ዘሎ ሕሰቡ፣ ኣብ ምድሪ ዘሎ ኣይኮነን። ክርስቶስ ህይወትና ምስ ዝግለጽ ከኣ፣ ሽዑ ንስኻትኩም እውን ምስኡ ብኽብሪ ክትግለጹ ኢኹም። ሻውት ሃሌሉያ። ማካታራባዲያ ራቦሳ። ኢየሱስ ንዘለኣለም ጎይታ። ኣብ ዘለኹም ሞ ተስኡለይ። ሃሌሉያ። ኦሆ፣ thank you Father, thank you Father, thank you Father, thank you Father። ሎሚ ኣብ ከመይ ዓይነት ኩነታት ኢኹም ትሓልፉ ዘለኹም? ኩነታትኩም እንታይ እዩ ድመስል? ግደፍዎ። በቲ መንፈሳዊ ዒንቲ ምርኣይ ጀምሩ። ብክርስቶስ ኩሉ ነገራትኩም ተወዲኡ እዩ። ኢቭን ደይተወድአ ጉዳይኩም ስዒርኩሞ ኢኹም። ስዒርኩሞ ኢኹም። ምኽንያቱ የሱስ ከምኡ ኢሉ እዩ፣ ኣነ ንዓለም ስዒረያ እሞ ኣጆኹም። ዘጋጥመና ዘሎ ተሳዒሩ እዩ። ብሕጂ ዘጋጥመና ኸኣ ተሳዒሩ እዩ። ኩሉ ዘጋጥመና ብሕጂ ስዑር እዩ። ዋይ? ምኽንያቱ መንፈሳዊ እምሮ እዩ ዘለና። ኣብ ክርስቶስ ንኹሉ ስዒርናዮ ኢና። ብሕጂ ኮናን ክንስዕሮ ኦሬዲ ተሳዒሩ እዩ። ኣለኹ ዝብል ዘሎ ኩነታትካ እስኻ ከም ዘየለ ንገሮ። ተሳዒርካ ኢኻ በሎ። ሃሌሉያ። ተሳዒርካ ኢኻ። ተዓወት ናተይ እዩ። ምኽንያቱ ኣብ ክርስቶስ ኮይነ ወዲኤካ እየ በሎ። ሃሌሉያ። ኣብ ክርስቶስ ኮይነ ስዒረካ እየ በሎ። ሃሌሉያ። ሕማም ድዩ ኣካላትኩም ዝስምዐኩም ዘሎ? ኢን ክራይስት ኮንኩም ረኣይዎ። ኣያያያያያ። ብስምብራት ቁስሉ ተፈዊሰ እየ። ሕማም ኣባይ ኣይሰርሕን እዩ በሎ። ኣብ ዘለኹም ተስኡ ኩልኹም። ሃሌሉያ። ዢላባጋዳያ ማዴጎዛ ፍራኔኮዝ ኤሌቤሽ ኪላባጋያ ዛቴ ፕራኔቬስ ኪሊቦ ሳታ ያማካታርዴ ፔጂ ላቫዛ ሌይዞ ፍራኔ ኤኮዛ ቴኔሜንቴ ላካዬ ቫዳሴ ቴሌቬ ዣካታኔሌ ኮዛ ኣራኮቭራኔ ሶፕራዴ ኮዛ ዢላባንታ ሌቬኬንቴ ሪማዛዬ ኣዴ ፕራኔኬ ቴሊባ ጀሌቬንቶስ ኣያያያያያያ ያያያያያያያያ። ዘለኻዮ ኩሉ ኩነታት ስዒርካዮ ኢኻ፣ ደስ ይበልካ። ሃሌሉያ። ዘጋጥመካ ዘሎ ኩሉ ተሳዒሩ እዩ ብራዘር፣ ደስ ይበልካ። ተሳዒሩ እዩ። ኢየሱስ ኢልካ እዩ፣ ኣጆኻ፣ ኣነ ንዓለም ስዒረያ እየ። ንስኻ ኸ ስዒርካያ ኢኻ። ራባጋዳ ጄሌቦዛ ሪማጋዳ ዛላባታያ ሬኮቶማሃዜሌቤ ዢላቫታራባዲያ ራቦሳ ሌክሬሜ ዲላባጋታያ ዚነመኬንዴ ኤልቶቫ ኣናካዛያ ሎሚ በኢየሱስ ስም ትሰምዑኒ ዘለኹም፣ ኣብ ኦንላይን ዝርእየኩም ዘለኹ ኩልኹም፣ ሃሌሉያ። ትርሓስ፣ ሰሎሙን፣ ሙሴ፣ ኢሳቅ፣ ኤደን፣ ኩልኹም in Jesus mighty name። ምቾት in the name of Jesus። ሎሚ ኣብ ህይወትኩም ጸጋ ኣምላኽ ጸዋዕኩ። ሃሌሉያ። ኣብ ላይፍኩም ግሬስ ጸዋዕኩ። ሃሌሉያ። ሎሚ በናዝሬቱ በኢየሱስ ስም ቅድሚ ሕጂ ክትገብርዎ ዘይከኣልኩም፣ ሕጂ ግን ዘኽእል ናይ እግዚኣብሔር ጸጋ ኣብ ልዕሊ ኢሳቅ ጸዋዕኩ in the name of Jesus። In the name of Jesus፣ ኣብ ዙርያኻ፣ ኣብ ህይወትካ ናይ ኣምላኽ ግሬስ ክበዝሕ ሎሚ ጸዋዕኩ። You will never be the same again in Jesus mighty name። ምክፋል ጸጋ ኾነልካ፣ ምክፋል ጸጋ ኾነልካ፣ ምክፋል ጸጋ ኾነልካ። My God, my God, my God። ሎሚ ከም ትማሊ ኣይኮንኩም በለኒ ኢሳቅ። ሃሌሉያ። ራካታባያ። Thank you, Father. Thank you, Father. Thank you, Father. Thank you, Father. ዣላባጋዳያ። ናይ እግዚኣብሔር ዓቕሚ ብኻልእ ዳይሜንሽን፣ ብኻልእ መልክዕ ኣብ ህይወትካ ካብ ሎሚ ንዳሓር in the name of Jesus. In the name of Jesus. You will never be the same again. You will never be the same again. You will never be the same again. ከም ትማሊ ትኸውንን ኢኻ። ከም ትማሊ ትኸውንን ኢኻ። ሓድሽ ጸጋ፣ ሃሌሉያ። ሓድሽ ሓይሊ in the name of Jesus። ካብ ክብሪ ናብ ክብሪ ኢልዎ እዩ፣ ሃሌሉያ። ካብ ጸጋ ናብ ጸጋ ኢልዎ እዩ፣ ሃሌሉያ። በኢየሱስ ክርስቶስ ስም ሎሚ ምስጋር ኮነልኩም፣ ሎሚ ምውጻእ ኮነልኩም፣ ሎሚ ምውጻእ ኮነልኩም፣ ሎሚ ምጥሓስ ኮነልኩም in Jesus mighty name። Thank you, Father። ዣላባጋዳያ። በናዝሬቱ በኢየሱስ ክርስቶስ ስም ኣብ ዘለኹሞ ናይ እግዚኣብሔር ጸጋ፣ ኣብ ዘለኹሞ ናይ እግዚኣብሔር ጸጋ፣ ኣብ ዘለኹሞ ናይ እግዚኣብሔር ጸጋ፣ ኣብ ዘለኹሞ ስፍራ ትሰምዑኒ ዘለኹም in Jesus mighty name ጸጋ ኣምላኽ ተቐበሉ፣ ጸጋ ኣምላኽ ተቐበሉ፣ ጸጋ ኣምላኽ ተቐበሉ፣ ጸጋ ኣምላኽ ተቐበሉ። በኢየሱስ ስም ምስጋር ክኾነልኩም እዩ ካብ ሎሚ። ለውጢ ክትርእዩ ኢኹም ካብ ሎሚ። ነገር ክቀያየር ከሎ ክትርእይዎ ኢኹም ካብ ሎሚ። ሓይልኹም ክሕደስ ከሎ ክትርእዩ ኢኹም ካብ ሎሚ። ካብ ጸግኡ ዝተላዕለ ኣብ ዘለኻዮ ደው ኣይትብልን ኢኻ። ካብ ጸግኡ ዝተላዕለ ኣብ ዘለኽዮ ደው ኣይትብልን ኢኺ። ማንም ዓይነት ሕማም፣ ማንም ዓይነት ጭንቀት፣ ማንም ዓይነት ቃንዛ in the name of Jesus, come out in the name of Jesus። ሕጂ ካብ ኣካላትኩም ክወፅእ ኣዘዝናዮ። In the mighty Jesus name ካብ ኣካላትኩም ክወፅእ ኣዘዝናዮ። ደጊሙ ከይምለስ ናባኹም ከልከልናዮ። ጭንቀት ደጊሙ ከይምለስ ናባኹም ከልከልናዮ። ፍርሒ ደጊሙ ከይምለስ ናባኹም ከልከልናዮ። In Jesus mighty name ብጎይታ ብሩኻት ኢኹም። ኣሜን፣ ኣሜን፣ ኣሜን። Glory, ሃሌሉያ፣ ሃሌሉያ፣ ሃሌሉያ። Praise God። እግዚኣብሔር ኣምላኽ ስሙ ዝተባረኸ ይኹን። ሃሌሉያ። ንኹልኹም እግዚኣብሔር ኣምላኽ ኣብ ዘለኹሞ ባሪኽኩም ኣሎ። ብጎይታ ደስ ይበልኩም። ስለዚ ቃል ኣምላኽ እንዳሰላሰልና ንነብስና ካብ ስጋዊ ሓሳብ ነምልጣ፣ ነምልጣ። ኩሉ ግዜ ኮፍ ኢልኩም ቃል ኣምላኽ ሜዲቴት ንኽትገብሩ ግዜ ዓድጉ። እቲ ዝዓበየ ንነብስና ካብ ስጋዊ ሓሳብ ዘውፅኣ ምስልሳል ቃል ኣምላኽ እዩ። ኣብ ድመጽእ ገለ ነገራት ብዛዕባ ምስልሳል ክንዘራረብ ኢና። ብጣዕሚ እየ ድፈትወኩም፣ ብጣዕሚ እየ ደፍቅረኩም። I love you so much። እግዚኣብሔር ብነገር ኩሉ ምሳኹም እዩ። ጽባሕ ፕሮግራም ኣይክህልወናን እዩ፣ ምኽንያቱ ጽባሕ ካልእ ፕሮግራማት ስለ ዘለና ጽባሕ ፕሮግራም ኣይክህልወናን እዩ። እግዚኣብሔር ኣምላኽ ስሙ ዝተባረኸ ይኹን። ኣብ ኔክስት ግን ፍልይ ዝበለ ፕሮግራም ክህልወና እዩ። ኣብ ድመጽእ ዘሎ ሰለስተ መዓልቲ 1 ሚልዮን ነብሳት ንክርስቶስ ዝብል ኮንፈረንስ ላይፍ ክህልወና እዩ። ስለዚ ሽዑ ብፍላይ ደይደሓና ነብሳት ብጣዕሚ ጋብዙ፣ ጸውዕወን። ስለ ወንጌል ኢና ሽዑ ክንካፈል። ምኽንያቱ 1 ሚልዮን ነብሳት ናብ ጎይታ ንምምጻእ እዚ ፕሮጀክት ጀሚርና ኣለና። እግዚኣብሔር ድሓለፈ ቀዳም 30 ነብሳት ይሂቡና ብሓንሳብ። ኣብ ሓንቲ መዓልቲ 30 ነብሳት ናብ መንግስቲ ኣምላኽ መጺአን። ብጎይታ ደስ ይበልኩም። ስለዘን 30 ነብሳት ንጎይታ ኣመስግኑ። እግዚኣብሔር ይባረኽ። ጽባሕ ቀዳም ግን ፍልይ ዝበለ ኮንፈረንስ ላይፍ ክህልወና እዩ። ተዳለዉ ኢኹም ኩልኹም። ጸልዩ፣ ነብሳት ክድሕና ጸልዩ፣ ኣዒንቲ ልቦንኦም ክኽፈተሎም፣ ጸልማት ካብ ውሽጦም ክእለየሎም ጸልዩ። ስለ ምድሓን ጸልዩ፣ ምኽንያቱ እዚ ግዜ እዚ ነብሳት ክድሕንሉ ዘለዉ ግዜ እዩ፣ ናይ ዓጺድ ግዜ እዩ። ነብሲ ወከፍኩም ድማ በብዘለኹሞ ወንጌል ስርሑ፣ ወንጌል ስርሑ፣ ወንጌል ስርሑ። ጽባሕ ንግሆ ኣብ ቅድሚ ክርስቶስ ትምክሕሎም ነብሳት ይሃልኹም። ብኣኹም ተመሪሖም ናብ መንግስቲ ኣምላኽ ዝመጹ ነብሳት ይሃልዉ። ወንጌል ኣብ ውሽጥኹም ኣይትግበርዎ፣ ወንጌል ብኣፍኩም ኣውጽዎ። ኣብ መጨረሻ ነብሲ ወከፍና ንቤት ኣምላኽ ክንቦ ንደሊ መስዋእትና በዚ መገዲ እዚ ጌርና ክንሰድድ ንኽእል ኢና። ስዊሽ ናምበር ክበኩም እየ። ናይ ፍታው መስዋእትና ንቤት ኣምላኽ፣ ንዕዮ ኣምላኽ፣ ዕሽርና፣ ሞባእና በዚ ጌርና ክነእትዎ ንኽእል ኢና ማለት እዩ። ስለዚ ንቤት ኣምላኽ እትስውእዎ መስዋእትኹም ኣብ ኢድኩም ሓዝዎ። ስዊሽ ትገብሩ ቴሌፎንኩም ሓዙ። ኢየሱስ ጎይታ እዩ። ቃል ከውፀልኩም እየ። ሃሌሉያ። ኣብ መስዋእትና ሓይልና ኣሎ። ኣሜን። ኣብ መስዋእቲ ክብሩ ኣሎ። እግዚኣብሔር ኣምላኽ ስሙ ይባረኽ። ንንጉስ ብመስዋእቲ ኢኻ ትመፁ። ሃሌሉያ። ኢየሱስ ጌና ክውለድ ከሎ እንድሕር ርኢኩሞ ጥራሕ ኢዶም ኣይመፁን። እቶም ሰብ ጥበብ ጥበበኛታት ስለ ዝነበሩ ኣብ ቅድሚ ንጉስ ጥራሕ ኢድካ ከም ደይምጻእ ፈልጡ እዮም። መስዋእቲ ሒዞም እዮም መጺኦሞ። ክቡር ነገር ሒዞም እዮም መጺኦሞ። ጊፍት ሒዞም እዮም መጺኦሞ። ሃሌሉያ። ስለዚ ካብቲ ሓደ ንጎይታ ጎይትነቱ እንገልጸሉ መስዋእትና እዩ። ኣሜን። ስለዚ መስዋእትኹም ኣብ ኢድኩም ሓዙ። በናዝሬቱ በኢየሱስ ክርስቶስ ስም እዚ መስዋእቲ እዚ ናብ ዝቕጽል ናይ ክብሪ ጎደና ከእትወኩም እዩ። በናዝሬቱ በኢየሱስ ክርስቶስ ስም እዚ ትስውእዎ ዘለኹም መስዋእቲ ናትኩም ዘበለ ነገር በኢየሱስ ክርስቶስ ስም ምብዛሕ ምግላጽ ክኸውን እዩ። በናዝሬቱ በኢየሱስ ስም ከምቲ ናብ መስዋእቲ ኣቤል ባህ ኢልዎ ጠመተ ድብል እግዚኣብሔር ብመስዋእትኹም ባህ ክብሎ እዩ። In Jesus mighty name ኣሜን። በዛ ቴሌፎን እዚኣ ጌርኩም ክትሰዱ ትኽእሉ ኢኹም። ስዊሽ 07 37 87 04 35። በዚኣ ጌርና ስዊሽ ክንልእኽ ንኽእል ኢና ማለት እዩ። 07 37 87 04 35። ኢየሱስ ክርስቶስ ንዘለኣለም ጎይታ እዩ። ክብሪ ንእግዚኣብሔር ኣምላኽ ይኹን። ሃሌሉያ። እግዚኣብሔር ኣምላኽ ብነገር ኩሉ ምስ ኩልኹም እዩ። ጸጋ ኣምላኽ ኣብ ህይወትኩም ብዙሕ እዩ። ብጎይታ ደስ ይበልኩም። ሻሎም። እንደገና ምስክርነት ደለኩም፣ ይቕሬታ፣ ምስክርነት ደለኩም በጃኹም በዛ ሂበኩም ዘለኹ ቴሌፎን ወይ ድማ ኩሉ ግዜ ኣብቲ ናይ መዓልቲ ቃል ትወፅእ ቴሌፎን ናትና ኣላ። በታ ቴሌፎን ምስክርነትኩም ንገሩና። ምኽንያቱ ናትኩም ምስክርነት ንገዛ ርእሱ ንዓና ሓይልና እዩ። ኣሜን። ምኽንያቱ ሳላ ምስክርነቶም ሰዓሩ እዩ ድብል። ኣሜን። ስለዚ ምስክርነት ናትኩም ካብቲ ሓደ ክንስዕር ዝገብረና ንሱ እዩ። እግዚኣብሔር ይሰርሕ ከም ዘሎ ኣብ ምስክርነትኩም ክንሪኦ ንደሊ ኢና። ኣብዚ ኣገልግሎት እዚ እግዚኣብሔር ድባረኸኩም፣ ኣብ ህይወትኩም ፈውሲ ዝኾነልኩም፣ ኣብ ህይወትኩም ሰናይ ነገር ዝኾነልኩም ካብ ሎም መዓንቲ ጀሚርኩም በጃኹም በዚ ቴሌፎን ተጻሒፉልኩም ዘሎ SMS ጌርኩም፣ ተደሊኹም ስምኩም ነጊርኩም፣ ተደሊኹም ስምኩም ከይነገርኩም ኣምላኽ እዝን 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 ገይሩለይ ኢልኩም ጸሓፉ ኢኹም። ምስክርነትኩም ሽዑ ከነንብቦ ኢና። ብምስክርነትኩም ተጻናኒዕና ንኻልኦት ከዓ ከነጸናንዐሉ ኢና። ድምስክር ናብ ዝቕጽል ምስክርነት ይሓልፍ እዩ። ኣብዚ ኣገልግሎት እግዚኣብሔር ድገበረልኩም ሰናይ ነገር ክትምስክሩ እደሊ ኣለኹ። መስክሩልና፣ ኣይትሕብእዎ፣ ስቕ ኣይትበሉ። ካብ ሎሚ ክንጽበየኩም ኢና። ነፍሲ ወከፍ በዚ ኣገልግሎት ዝተባረኸ ሰብ ይመስክረልና፣ ይባርኸና ጽሒፉ። እግዚኣብሔር እዝን እዝን ገይሩለይ ኢሉ ቃሉ ይልኣኸልና። ክንጽበየኩም ኢና። ኩሉ ኣምላኽ ድገበረልኩም ጸሓፉልና ኢኹም። ክንሰምዐኩም ብብዙሕ ሃንቀውታ ክንጽበየኩም ኢና። ሻሎም።